بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ተመሊሰኩም ኣለኹ። ክንቅጽል ኢና ብዛዕባ شرح المنافق መበል ራብዐይቲ ክፋል እየ ጽሒፈያ ዘለኹ መስለኒ፣ ሳልሰይቲ ራብዐይቲ። طيب፣ ኣብ መንጎ ኣሕዋት ተኻቲዖም ኣብ ሓደ ገዛ ማለት እዮም፣ እንደ ዓበይ ምዃኖም እኳ ኣይነገሩንን። ሕቶ ሓቲቶም ማለት እዮም። እንታይ እዩ ፍልልዩ ናይ ሙናፊቕን ናይ ከዛብን ዝብል ማለት እዩ። ናይ ሓሳውን ናይ ሙናፊቕንስ እንታይ እዩ ፍልልዩ ዘለዎ? طبعا سبحان الله፣ ረሱል صلى الله عليه وسلم ሓዲስ ኩሉ ኣቐሚጡልና እንድዩ። ብዛዕባ ንምንታይ እዩ ንሕና ኩሉ ግዜ ከምቲ ንገልጾ ማለት እዩ፣ ንምንታይ ኢና ንሕና ብዛዕባ እዞም ከምዚኦም ዓይነት ጠባይ ዘለዎም ሰባት ትዛረብ ዘለና? ንሕና መታን ንከምኡ ከይንኸውን፣ ኣብቲ ጠባይና ሲ ከምኡታት ከይርከብ ማለት እዩ። ሕጂ በታ ናቶም መልሲ ክጅምራ እየ ማለት እዩ። ዳሕራይ ናይቶም መዋሰፋት ናቶም፣ ናይቶም ሙናፊቂን እንታይ እንታይ ከም ምኾነ ዝገልጸልና በጺሕና ኣለና። طبعا እዚ طبعا ብምሉኡ እዚ መጽሓፍ እዚ ብዛዕባኦም ዝገልጽ እዩ። ሕጂ እንታይ እዩ እቲ ፍልልዩ? ኣለኹም ዶ ንኢ? ስማዕ ኣሎ፣ ጽቡቕ ይረኣየኩም ኣሎ። طبعا ቁሩብ ጸልሚቱ እዩ፣ بس ماشي الحال። مرحبا بكم ሓድሽ ትኣትዉ ዘለኹም ሕጂ፣ أهلا وسهلا። በኑት መጺኣ። እስከ ጀውሃራ ዳኣቤላ ኣትያ ከይዳ። እተዊ ጀውሃራ። طيب፣ ሕቶ እንታይ ኢሉ፣ እንታይ ኢሎም ሓቲቶም፣ እንታይ እዩ ፍልልዩ እቲ ሙናፊቕን እቲ ሓሳውን ሲ እንታይ እዩ ፍልልዩ? ሕጂ ንሕና እቲ ብዛዕባ እቲ ሙናፊቅ ክንፈልጥ ተደሊና፣ እተን ስፋት ኣብኣ ዘለዋ። ሓሳዊ طبعا ኩሉ ሰብ ሓሳዊ ሓቂ ዘይዛረብ ሰብ እዩ። وطبعا ኣብ እስልምና ሓሶት ብጣዕሚ ሕማቕ ጽሉእ ከም ምዃኑ፣ ሙእሚን ኮይኑ ክሕሱ ከም ዘይብሉ ከምቲ መጀመርታ ዝገለጽክዎ ገሊጽና ኢና ማለት እዩ። ገሊጽናዮ ማለት ኢና። لأنه እቲ ሓሶት ናብ ጀሃነም ከም ዝወስድ፣ يعني الصدق ናብ ጀና ይወስድ፣ ሓሶት ከዓ ናብ ጀሃነም ከም ዝወስድ ገሊጹልና ማለት እዩ። ኣብ ኣሓዲስ كثيرة ዝገልጸልና ኣሎ ማለት እዩ። ሕጂ እቲ ሕቶ ዝሓተትዎ ሕጂ እዚኦም ኣሕዋት ማለት እዮም ይካትዑ እንድዮም ዘለዉ ኢሎም። ደስ ይብለካ ኣብ ኩሉ ቦታ ኮይኖም ከምዚ ክመጽእ እንከሎ፣ እዚ ከምዚ እዩ ሰብ ኣብቲ ትምህርቲ እውን ከብል ዝኽእል ማለት እዩ። ክዘራረበሉ ከሎ ዝኾነ ኣነ ከምኡ ይኣምን፣ ይዘራረበሉ፣ ይናቕሸሉ፣ እቲ ሓደ معلومة ይምጽእ፣ እቲ ሓደ እንታይ ሽሙ ይብል፣ እቲ ሓደ ከምዚ ይብል። ሓታ እቲ ግዜና ከማንሲ ኣብ ዕልሚ ነሕልፎ፣ يعني ኣብ ቁም ነገር ነሕልፎ፣ ካብ ኣብ ሕማቕ ነገር ነውዕሎ ማለት እዩ። ሕጂ በታ ሕቶ ነታ ሕቶ ክምልሰሎም እንታይ እያ شرح آية المنافق። ሕጂ آية المنافق ማለት እንታይ ማለት እዩ? ምልክት ናይ ሓደ ሙናፊቕ ዘብሎ ምልክት ሲ ኩላትና ኣብቲ መንጎና ዘሎ ክንገልጾ እንድሕር ደሊና ረሱል صلى الله عليه وسلم ኣቕሚጡልና ማለት እዩ። መን እዩ ሙናፊቕ ዝበሃል? يعني መልክዑ ርኢኻዮ ወይ ኣከዳድንኡ ርኢኻዮ ትፈልጦ ኣይኮንካን፣ ግን ኣሎ ጠባያት ዝረኣይ ማለት እዩ። እሱ ኸዓ ረሱል صلى الله عليه وسلم እንታይ ኢሉ? آية المنافق ثلاث፣ ምልክቱ ሰለስተ ምልክት ኣለዎ። ሓደ፣ إذا حدث كذب፣ ሓሳዊ፣ ኩሉ ግዜ ዝዛረቦ ዘረባ ሓሳዊ እዩ ማለት እዩ። ሓሳዊ እንድሕር ኮይኑ ሙናፊቕ ማለት እዩ። ስለዚ ፍልልይ ዘይኮና እቲ ሙናፊቕ ማለት ዘብሎ እኮ ከም ዝበልናዮ ዝገለጽናዮ ማለትና። ሙናፊቒን ዝበሃሉ እቶም ኣብ ውሽጦም ካልእ ዘለዎም ኣብ ደጊኦም ካልእ ዘርእዩ ማለት እዩ። ኣብ ውሽጡ ኩፍር እንዳሃለወ ኢማን የርኢ፣ እዚ ሙናፊቕ ይበሃል። እቲ ናሃቱ ምልክት ናይቲ ሙናፊቕ ከ እንታይ ኣሎ ምልክት እንድሕር ክንፈልጥ ደሊና፣ ክዛረብ እንከሎ ሓሳዊ እዩ። ሓሶት ዘባጻጽሕ ሓሳዊ፣ ንባዕሉ ሓቀኛ ኣይኮነን። በቃ ዘረብኡ ሓሶት እዩ ኩሉ። ክንፈልጥ ኣለና። يعني ሙናፊቕ ተኮይኑ ሓሳዊ እዩ። ብዙሕ ሓሶት፣ ሓሶት ብጣዕሚ ብዙሕ ይጥቀም እዩ። ስለዚ እንድሕር ኣስላማይ ሙእሚን ኮይነ ዝብል ኮይኑ ብዙሕ ሓሶት ዝጥቀም እንድሕር ኮይኑ ኣብ ህይወቱ ጠጠው ከብሎ ኣለዎ። لأنه እዚ ናይ ምልክት ናይ ሙናፊቕ እዩ። ስለዚ ተጠንቀቁ ክብለና። آية المنافق إذا حدث كذب وإذا عاهد أخلف። እንድሕር ፕሮሚስ ኣትዩ ከዓ እቲ ፕሮሚስ ዝበሎ ኣይገብሮን እዩ ማለት እዩ። ንኣብነት መሰለን፣ يعني ምሳሌ ብዙሕ ኣሎ። ንእሽተይ ቆልዓ እዚ ክገዝኣልካ እየ፣ እዚ ክገዝኣልካ እየ፣ እዚ ክገዝኣ እየ፣ ከምዚ ግበር ትብሎ። ድሕሪኡ ግን ኣይትገብረሉ። ስለዚ ዓህድ ዝበልካዮ ፕሮሚስ ዝኣተኻሉ ኣብ ተግባር ኣይውዓልካዮምን ማለት እዩ። ወላዲ ይኹን ወላ ገለ ዝኾነ ይኹን ማለት እዩ። وإذا خاصم فجر፣ እንድሕር ተባኢሱ ከዓኒ ምሳኻ ከዓ فجر። ድሕር ንዑ ደስ ዘይብሎ ተዛሪብካ፣ يعني ሓሶት ዝበሃልን ዘይበሃልን ከዓ ይዛረብ ማለት እዩ። فجر يعني ሙናፊቕ ምዃኑ ዘርኢ፣ ምሳኻ ጽቡቕ ጸኒሑ፣ ምሳኻ ጽቡቕ ክዛረብ ጸኒሑ፣ ከይዱ ደሓረይ ግን ምሳኻ ስለ ተባኣሰ ዝበሃልን ዘይበሃልን ይብል ማለት እዩ። ሓቀኛ ተባኣሰ ግን ተባኣሰ ምሳኻ ወላ በታ ዘባኣሰትካ ጥራይ ዳ ይዛረብ እምበረ ኣልዕል ኣቢሉ ወሲኹ ከምዚ እንድዩ፣ ከምዚ እንድዩ፣ ከምዚ እንድዩ፣ ከምዚ እንድዩ ኣይብልን እዩ። ሓቀኛ ሰብ ክበኣስ ምስ ማንም ሰብ ባእሲ ክገብር ይኽእል እዩ። ጽልኢ ምስ ማንም ሰብ ክህልወና ይኽእል እዩ። ብተፈላለየ ጽልኢ ክለዓል ይኽእል እዩ። ብኣይዲዮሎጂ ይኹን ብካልእ ይኹን ኣብ ቤተሰብ ድዩ ኣብ ገለ ድዩ ብኺላፍ ድዩ ምስ ደቅኻ ድዩ ምስ ሰበይትኻ ድዩ ዝኾነ ባእሲ ክፍጠር ይኽእል እዩ። ዋላ ጓል ኣንስተይቲ ሕጂ ከማነ ምስ ሰብኣያ ተባኢሳ ንኣብነት ሽማግለ ክመፁ እንከለዉ ኣብቲ ሽማግለ ክትርከብ እንከላ ሓቂ እያ ክትዛረብ ዘለዋ። ኣልዕል ኣቢላ ዝተገበረን ዘይተገበረን ክትዛረብ ከላ ግን እዚ ናይ ኣያት ኒፋቅ እዩ። መታን እቶም ሽማግለ ንዓኣ ክሓዝኑላ ወይ ድማ ብኣንጻሩ እቲ ሰብኣይ ከዓ ሽማግለ መፂኦም እዚኣ ደኣ ከምዚ እንድያ ትገብር፣ እዚኣ ደኣ ከምዚ እንድያ፣ እዚኣ ከምዚ እንድያ ኣልዕል ኣቢሉ እዚ ኩሉ ጽቡቕ እንዳገበረትሉ፣ ጽቡቕ እንዳሰራሐትሉ፣ ያኒ ንምንታይ እቲ ተበደልካዮ ወይ እቲ ተገበርክ ዝተባሃለ ትዛረብ። በቃ ልክዕ በቲ ዓቅን ንሳ ኣይትሓልፍ፣ ኣይትጎድል፣ ኣይትውስኽ። ተኾነ ተጉድል ጽቡቕ ተኽኢልካ። እንተደየለ ግን ኣብ ላዕሊ ኮንካ፣ ዝያዳ ስቕ ኢልካ ዝተባህለን ዘይተባህለን ክትገብር ግን ሰብ እንታይ ይመስሎ? ከምኡ ገይሩስ ሓቂ ዝወስድ ይመስሎ። ግን ኖ፣ ረቢ ጽባሕ ንግሆ ከዓ ነቲ ሓቂ ተወሰደሉ ሰብ ከዓ ክምለሰሉ እዩ ማለት እዩ። ወኢዛ ኻሰመ ፈጀር ከም ዝበልናዮ ማለት እዩ። ክበኣስ እንከሎ፣ ያኒ፣ ዝበሃልን ዘይበሃልን። በቃ ሕጂ ተጸሊኡ እኳ እዚ ከምዚ እንድዩ፣ እዚ ከምዚ እንድዩ፣ እዚ ከምዚ እንድዩ፣ እዚ ከምዚ እንድዩ። ኣብ እስልምና ኖ። ወላ ጸላኢኻ ከማነይ ዘይኮነ ኣይትልከዮ፣ ዘይኮነ ብዛዕባኡ ኣይትዛረብ። ጸሊእኻዮ ካልእ ሕቶ እዩ፣ እታ ብዛዕባኡ ዝገበራ በደላት እዚአን እዚአን ትብል ማለት እዩ። ወእብን ባዝ ጠብዓን እዚ ገሊጽዎ እዚ ሓዲስ እዚ ብዙሕ ተዛሪቡ ብዛዕባኡ እንታይ ኢሉ? أخبر الرسول صلى الله عليه وسلم عن المنافقين بخصال يحذرنا منها حتى نبتعد عنها. ንሕና መታን ክንርሕቕ ማለት እዩ። يقول: آية المنافق ثلاث: إذا حدث كذب، وإذا عاهد أخلف، وإذا اؤتمن خان. ኣማና እንድሕር ተዋሂቡ ከዓኒ በርዱ፣ በቲ ኣማንኡ ኣይዋፃእን ማለት እዩ። يحذرنا من إخلاف الوعد ومن الكذب في الحديث والأخبار ومن الخيانة في الأمانة، وإنها من خصال أهل النفاق، ونعوذ بالله، فيجب الحذر منها. ويقول ካልእ ሓዲስ ኣምፂኡ ከዓ እንታይ ኢሉ ማለት እዩ? ረሱል صلى الله عليه وسلم እንታይ ኢሉ? أربع من كن فيه كان منافقا خالصا، ومن كانت فيه خصلة منهن كانت فيه خصلة من النفاق حتى يدعها. ሕጂ ኣርባዕተ ነገራት እንድሕር ኣብ ሓደ ሰብ ኣለዎ ኮይኑ ሙሉእ ሙሉእ ሙናፊቅ እዩ። ሙሉእ ብሙሉእ ሙናፊቅ ማለት እዩ ኢሉ ረሱል صلى الله عليه وسلم። እዚ ኣቅዋል ናይ ረሱል صلى الله عليه وسلم ዝበሎ ማለት እዩ። ሙሉእ ብሙሉእ ሙናፊቅ ይኸውን። ሓንቲ ካብ እንድሕር ኣለኻ ካብተን ኣርባዕተ ሓንቲ ኣባኻ ተልያ ወይ ኣባይ ተልያ ወይ ኣብ ካልእ ሰብ ተልያ ከዓኒ፣ እንድሕር ሓንቲ ካብኣተን ኣለያ ኮይና ከዓኒ፣ ያኒ ንእሽተይ ኒፋቅ ኣለና ማለት እዩ። ስለዚ በርዱ ክንገድፎ፣ ክንጥንቀቕ ኣለና። መታን ካብቶም ሙናፊቂን ከይንኸውን፣ ለኣኑ ክደጋገም ክበዝሕ እንከሎ መጠረሽትኡ፣ ዓፍወን፣ እስኪ እንታይ ሽሙ ክገብረላ ዶ? ኣስተካክል ትኸውን እያ። ስጋብ ንውድእ። ኣለዋ ዶ ባጣርያ? ሓንሳእ። ኦኬ፣ 41 ኣለዋ። ትኣክል ትኸውን እያ፣ ተደየለ ግን ንውስኸላ ኢና። ጠይብ፣ ሕጂ እንታይ ማለት እዩ? ሓንቲ ካብኣተን እንድሕር ኣለና ኮይኑ ከዓኒ ንእሽተይ ኒፋቅ ኣላትና ማለት እዩ። ንእሽተይ ኒፋቅ ኣላትና። ጠይብ፣ ብስሚላህ። እዘን ኣርባዕተ እዚኣን እንታይ እየን? أربع من كن فيه كان منافقا خالصا، ومن كانت فيه خصلة منهن كانت فيه خصلة من النفاق حتى يدعها. إذا حدث كذب، ከም ዝበልናዮ ተተዛሪቡ ሓሳዊ፣ በቃ ካብ ኣፉ ጥራይ ሓሶት እዩ ዝወፅእ። ደየለ ነገራት ኣብ ህይወቱ ዘየለ፣ ኣብ ገለ ዘየለ፣ ዘይተባሃለ ዝሕሱ ማለት እዩ፣ ሓሳዊ። وإذا وعد أخلف، ፕሮሚስ ኣትዩ ከዓ ኣብቲ ፕሮሚሱ ዘይገብር ማለት እዩ። ሓደ። وإذا خاصم فجر ኢልና እንድሕር ተባኢሱ ከዓ ንኢ ፈጀር፣ ያኒ፣ ዝበሃልን ዘይበሃልን የውፅእ ማለት እዩ። ምናልባት ኣነ ንዓኻ፣ ብሓዙት እንከለና ማለት እዩ፣ ሓንቲ መሓዛይ ብሓደ ፅቡቕ እንከለና ከይተባኣስና ከለና ብዙሕ ነገር ናይ ምሽጠር ናይ ህይወተይ ትፈልጥ ማለት እዩ። ኣነ ስለ ዝኣምና ይነግራ ወይ ንሳ ድማ ትነግረኒ። ድሕሪኡ እንድሕር ተባኢስና ከይዳ እዚ ኩሉ ምሽጥር ተባሃለ ኣብቲ ፅቡቕ ግዜ በትኖ ኣውፃዮ፣ ከምዚ እንድያ፣ ከምዚ እንድያ፣ ከምዚ እንድያ ትኸውን፣ ከምዚ እንድያ ትኸውን። እዚ ሙናፊቅ እዩ ከምኡ ዝገብር። ለኣኑ ወላ ምሳኻ ተተባኣስኩ፣ ወላ ምሳኺ ተተባኣስኩ፣ ኣብታ ሰዓት ንሳ በታ ተባኣስናያ ደኣ እምበረይ ናይ ቅድሚ ሕጂ ዘሕለፍናዮ ሓቂ ጥዑይ ሰብ ኣይገብርን እዩ ከምኡ። ፈጺሙ ከምኡ ኣይገብርን እዩ። وإذا عاهد غدر። ዓህድ ድማ ኣትዩ ከዓኒ ክያና ይገብር ማለት እዩ። ዓህዳ ከምዚ ክገብር እየ ኢሉ ኣትዩ ቃል፣ ፕሮሚስን ቃልን ሓደ ነንበይኑ እንድዩ፣ ዓህድን ዋዕድን ነንበይኑ እዩ። ዓህድ ክትኣቱ ከለኻ ያኒ ትሰማማዕ ማለት እዩ። ከምዚ ሕጂ ኣነ፣ ሰብኣይን ሰበይትን ጋና ክምርዐው እንከለዉ ዓህድ ይኣትዉ ማለት እዩ። ኣነ ከይብድለኪ፣ ከይዘልመኪ፣ ኣነ እውን ንዓኻ ሕማቕ ነገር ከይገብር፣ ደቂ እዚ ዓህድ ይኣትዉ ኣለዉ ማለት እዮም። ቃል ይኣትዉ ኣለዉ ብሓደ ኮይኖም፣ ሕማቕን ኣብ ጽባቕን ኣብ ኣነ ተሓሚመ ምሳይ ብጎነይ ክትኮኒ፣ ንስኺ እውን ተሓሚምኪ ኣነ ብጎኒ ክኸውን ተባሂሎም እያ። ግን ሽዑ እቲ መርዓ ምስ ተጀመረ፣ እቲ ገለ ምስ ተባሃለ፣ ምስ ተበለ፣ መጠረሽትኡ ፋሕ ብትን ይብል ማለት እዩ። እቲ ቃል ዝበልዎ ይርስዕዎ ወይ ንሳ ትርስዖ ወይ ንርሱ ትርስዖ፣ ያኒ የغድር፣ غድር ማለት እዩ። ዘይሓሰብካዮ ተኣምኖ ዝነበርካ ብጎነ ብድሕሪትካ መጺኡ ንሱ ንዓኻ ብእንታይ ሽሙ ገይሩ ወቂዑካ ይኸይድ ማለት እዩ። رواه الشيخان ኢሉ እዚ። فهذا يدل على أن المنافق من خصاله إخلاف الوعد والكذب والحديث والخيانة في الأمانة، وإنه إذا خاصم فجر، وفجوره التوسع في المعصية والكذب. እቲ ናቱ ፈጀር ከኣ እንታይ እዩ? እቲ ሕሶቱን እቲ ማዕስያንሲ የባዝሖ ማለት እዩ። በቃ ጸሊኦዮ ምሳይ ጽልእዎ፣ ፈትዮዮ ምሳይ ፍተውዎ። ከምኡ ክኸውን የብሉን ሰብ። ንስኻ ምሳኻ ዘባእሰካ ደኣ ትበኣስ እምበር ናይ እንዳ እከለ ጽልኢ ኣነ እንታይ ኣለኒ ዘጻልኦም? እንታይ ኣለኒ ዘፋትዎም? ምፍታው እኳ ጽቡቕ እዩ በቲ ሓደ ወገን። ንምጽላእ ግን ንዑ ጻልኡኒ ግን እዚ ሕማቕ እዩ። ኣለዉ ከምኡ መሓዛ ክልተ ተተባኢሰን ንስኻ ሳልሰይቲ ተኾንካ፣ ሓንቲ እንታይ ትደልየካ ምስኣ ኮንካ ከተጻልኣ ለየ? ንምንታይ ዘጻልኣ? ተኾነ ኣብ መንጎ ኮይንና ክነተዓረቕ ንፍትን፣ ተዘየለ ግን ሓግዙኒ። ኣለዋ ከምኡ ዝገብራ፣ ስብሓንላህ። ግሩፕ ተኾይነን ነንሕድሕደን ተሰማማዓ ተኾይነን ንዓኻ ፎጋ ከውጻኻ ይደልያ። ኣብ ዝኾነ ቦታ ንዓኻ ሕማቕ ክስምዓኻ ይገብራ። ብሕልፊ ደቂ ኣንስትዮ፣ እዚ ደቂ ኣንስትዮ ከዓ በዚ ነገር ብጣዕሚ ኤክስፐርት እየን፣ ክእለት ኣለወን ንኸምዚ። نسأل الله السلامة። ሕማቕ ስራሕ እዩ ግና እዚ፣ ረቢ ኣይፈትዎን እዩ። ኣብ ሱረት ልሑጅራት ኣሎ፣ ክልተ ሰባት ኮፍ ኢልኩም ሳልሳይ ተልዩ ተጠንቀቑ፣ ክልተ ከይሓዝን፣ ከምኡታት ብዙሕ ነገር ኣሎ ዝነግረና። ምክንያቱ ንማንም ሰብ ከይንሕዝን ማለት እዩ። ኣሎ ኣውዳዕ ጉዳያት ከዓ፣ ኩነታታት ከዓ ከዛረበካ ዘድሊ ከዓ ናይ ግድን፣ ወላ ሳልሳይ ይሃሉ ምስቲ ካልኣይ ኣሎ፣ መዋድዕ፣ መዋቅፍ ዝፍቀደካ ነገራት ድማ ኣሎ እዩ። ግን ብሓፈሽኡ ግን ኣብ ግሩፕ ተረኺብካ ወይ ኣብ ጀማዓ ተረኺብካ ግን ብተፈላለየ ቋንቋ ትዛረብ እንድሕር ኮንካ፣ ኣነ ሕጂ ኣብ ስራሐይ ገሊአን ክልተ ቋንቋ፣ እሳተን ቋንቋ ጥራይ ክልቲአን ዝረዳድኡ እንድሕር ኮይነን፣ ኣነ ጥራይ ክመጽእ ከሎ እቲ ቋንቋ ናተን ዝጥቀማ እንተኮይነን፣ ኣነ ዘይርድኣኒ እንተኮይኑ፣ ናይ ግድን መጠረሽቱ እንታይ ክብል እየ ኣነ? ኣሃ፣ ኣነ ክመጽእ ከለኹ ዝዛረባ ዘለዋ ገለ ይዛረባ ኣለዋ ብዛዕባይ ማለት እየን። ገለ ምሽጥር ይብላ ኣለዋ ማለት እየን። ኣብ ስራሕ ስለ ዝኾንና ናይ ግድን ንኩላትና ዘዛርበና ቋንቋ ኣሎ። ኩላትና ብተኻእለ መጠን፣ ወላ እተን ሓለፍትና እውን ከምኡ እየን ዝብላና። ኣብቲ ስራሕ ኩሉ ሰብ፣ ስብሓንላህ፣ ማንም ከይሓዝን፣ ማንም ፎጋ ከይወፅእ፣ ማንም ከይስምዖ፣ እቲ ስራሕ 8 ሰዓት ክትሰርሕ እንከለኻ ብጣዕሚ ጽቡቕ ክስምዓካ ስለ ዘለዎ፣ ከምኡ ኢሎም ይእድቡና ማለት እዮም። ስለዚ ረቢ ልዓለሚን እንታይ ኢሉ? إن المنافقين يخادعون الله وهو خادعهم وإذا قاموا إلى الصلاة قاموا كسالى يراءون الناس ولا يذكرون الله إلا قليلا مذبذبين بين ذلك لا إلى هؤلاء ولا إلى هؤلاء። ሓታ ሓደ ካብቲ ናቶም ናይቶም ሙናፊቂን ዝገልጽ ከኣ፣ ንሶላት ክሰግዱ ከለዉ ብጣዕሚ ይህከዩ። ሶላት ምስጋድ ኣይፈትዉን እዮም። ረቢ ምዝካር ኣይፈትዉን እዮም። ብጣዕሚ ውሕድ እዮም ዝዝክሩ ንረቢ። ክሰግዱ ከለዉ ሰገድቲ ክበሃሉ ወይ ገለ እምበር ንሊላህ ኢሎም ኣይሰግዱ። ግዜ ከምቲ ዓንቶ ዝበልናዮ ናፍትን ናፍትን፣ ኣይናፍትን ኣይናፍትን ዝጠራጠሩ ማለት እዮም። مذبذبين ليس لهم ثبات لا مع أهل الحق ولا مع أهل الباطل، هم مع من رأوا المصلحة أن يكون معه في دنياهم، فإن نصر الكفار صاروا معهم، وإن نصر المؤمنون صاروا معهم لطلب الدنيا والأمان ونحو ذلك። ሕጂ እዚኦም እንታይ እዮም? ጠቕመኛታት እዮም። ምስቶም ሙእሚኒን ጠቕሚ ተልዩ ናብቶም ሙእሚኒን ይጽግዑ፣ ምስቶም ኩፋር ጠቕሚ እንድሕር ኣልዩ ናብቶም ኩፋር ይጽግዑ። ምስ ዝጠዓሞም በቃ መስላሕጅያ። እዚኦም በለጸኛታት ይጥቀሙልካ፣ ነቲ ሓደ ይጥቀሙሉ፣ ነቲ ሓደ ጀማዓት ይጥቀሙሉ፣ መይሶም ከዓ ከይዶም ከዓ ናብቲ ይጥቀሙሉ፣ ንዕኡ መሲሎም ማለት እዮም። ስለዚ እዚ ብዛዕባኦም ዝገልጽ ማለት እዩ። ክቡራት ኣሕዋት፣ ዝመላእኹምለይ ኣብ ኢሞ ተመሊሳትልኩም ክትከውን እዚኣ ተስፋ ይገብር። እንድሕር ዘይተረዲኣኩም ግን እንደገና ምልኡለይ፣ መሊሰ ክነግረኩም እየ ማለት እዩ። ጠይብ፣ ኣለኹም ዶ ንኢ? እስኪ ክሪአኩም። ላ፣ ላ፣ ላ። እሞ ዳሕራይ ክድውለልኪ ኣብ ላይፍ ኣለኹ። እንድሕር ሕጂ ክነዛረብ እንደይክእል፣ ክድውለልኪ እሞ። خلاص، أوكي، حبيبي. أوكي، حبيبي. طيب. السلام عليكم. هلا، مرحبا. طيب، ስለዚ ክንቅጽላ ኢና። እቲ ነጥብታት ዝበልናዮ ማለት እዩ። ካብ መጀመርታ፣ ናታቶም ፐርሶናሊቲ ብጣዕሚ ዊክ ኢልና ሓደ፣ ካልኣይ ከዓ ክጅሰሱ ይመፁ ማለት እዮም። ከምቲ ዝገለፅኩልኩም፣ ተጀሱስ ይገብሩ። ጅሰሳ ትፈልጥዎ ኢኹም፣ ያኒ ስለላ ማለት እዩ። ስለላ። ወዚኣ ትግርኛ ይፈልጣን ነይረ፣ ሕጂ መፅያትለይ። ስለላ፣ ተጀሱስ። ወላሂ ሓሲበላ ይፈልጥን፣ ለካ ስለላ እዩ ዝበሃል። ኣለኹም ዶ? የለኹምን ምሳይ ይመስለኒ። ዋላ በይነይ ዘሎ ኮይኑ ተሰሚዑኒ። ስለላ እዩ ዝበሃል፣ ምሽ? ኣለዉ ዝስለሉ ሰባት። እንታይ ትበልዕ፣ እንታይ ትኽደን፣ ምስ መን ትዛረብ፣ እንታይ እዩ ሽግርካ፣ ተጀሱስ ዝገብሩ። እግረ እግርኻ ይኸዱ። ምስ መን ተቓሪብካ፣ ምስ መን እዩ መሓዛኻ፣ ምስ መን እዩ ገለ። ያ ለጢፍ፣ ያ ለጢፍ፣ ያ ለጢፍ። ኣነ ብጣዕሚ እዩ ዝገርመኒ። ኣነስ ከመይ ግዜ ኣለዎም? ሓታ ኣብቲ ስራሕኻ ከማን ኣለዋ። መዓስ ኣቲኻ፣ መዓስ ወፂኻ፣ ምስ መን ተዛሪብካ፣ እንታይ ጌርካ፣ እግሪ እግርኻ ይከታተላኻ። ኣነስ ወላሂ ልዓዚም ብጣዕሚ ይገርመኒ። እንታይ ዓይነት ኤነርጂ እዩ ዘለዎም ከምኡ? ሓደ ሰብሲ ከምኡ ገይሩስ ንሰብ ክትጅሰስሲ ኣለካ ግዜ? ያኒ ፋዲን ወላሂ ልዓዚም ነታ ሩሕካ ከማን ዘይረከብካላሲ፣ እግሪ እግሪ ሰብ ክትከይድ እንታይ ገደሰካ? ብነብስኻ ዘይትሻቐል፣ ያኒ ብናትካ በታ ሩሕካ። ኣንታ ረቢ መዓረይ፣ ስብሓንላህ። ፈሕጂ ከምኡ እዮም እዚኣቶም ከዓ። ሰማዑና ሊቀውሚን ኣኸሪን። ቀፂሉ እንታይ ይብለና? ሳልሳይ ከዓ الخوف من المستقبل والحرص على المصلحة። ከምዚ ሕጂ ዝበልናዮ። فترى الذين في قلوبهم مرض يسارعون فيهم يقولون نخشى أن تصيبنا دائرة فعسى الله أن يأتي بالفتح أو أمر من عنده فيصبحوا على أنفسهم نادمين። ረቢ ልዓለሚን ዝገርመኩም ብጣዕሚ እዮም ከዓ ዝፈርሑ ነይሮም። ቁርኣን ኣብቲ ረሱል ዓለይሂ ሰለም ኣብ መስጊድ ኮፍ ኢሎም ከምዚ ኢሎም ፈጥ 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 እዮም ዝብሉ ዝፀንሑ። ሕጂ እንከ ጅብሪል እንታይ ክብል እዩ? ብዛዕባና ክርክሰና እዩ። ለኣኑ ይፈልጡ እዮም፣ ረቢ ስለ ዝፈልጥ ማለት እዩ። ፈሕጂ እስትቕራር የብሎምን። ኩሉ ግዜ ናይትን ናይትን ወረ ክሰምዑ ይደልዩ፣ እንታይ ተባሂሉ ብኣና ስለ ዝብሉ ማለት እዮም። ስለዚ ካብቲ እቲ መስለሓ ከይጎድሎም ከዓ ዝጥንቀቑ ማለት እዮም። في الآية تعبير بليغ عن خوف هؤلاء المنافقين الشديد من المستقبل، مما يجعلهم يفرضون الاحتمالات، وبالتالي يتخذون الاحتياطات ويجمعون التناقضات بتعديد ولاءاتهم والانتماءاتهم، وذلك بما يشبه ما يسمى بلغة العصر محافظة التوازن بين القوى والاتجاهات المناقضة، وهو أسلوب دنيء يدل على ثعلبية من يمارسه، لأنه يراهن على من يغلب من القوتين المتصارعتين، ليقول للغالب منهما: إنني كنت معك وساعدتك في التغلب على الخصم، وما صوروه لنا بقوله تعالى: الذين يتربصون بكم فإن كان لكم فتح من الله قالوا ألم نكن معكم وإن كان للكافرين نصيب قالوا ألم نستحوذ عليكم ونمنعكم من المؤمنين። ርኢኹም ረቢ ልዓለሚን እዚ ናይ ሕጂ ረሳሕ ፖለቲካ ዝጥቀምሉ ኣብዚ ዓለምና ከይተረፈ ቁርኣን ገሊፅዎ እዩ። ኣለዉ ገሊኦም እንታይ ይብሉ ማለት እዮም? ዲፕሎማሲ ክንከውን ኣለና፣ ምስ ኩሉ ክንበኣስ የብልናን፣ ምስቲ ብገፁ፣ ምስቲ ብገፁ፣ ምስቲ ብገፁ እሞ፣ እቲ መን ምስ ተዓወተ ምስ ረኣና ከዓ ኣብ ጎኑ ክንከውን መታን ክንጥቀም። እዚኦም ናይ መስለሓ ጠቕሚ እዮም። ሓቂ ዘይፈትዉ፣ ሓሰውቲ፣ መስላሕትታት፣ ስልጣን ዝደልዩ ኩሎም ኣብ ኩሉ ኣለዉ። ኣብ ሙስሊሚን ኣለዉ፣ ኣብ ኩሉ ካልእ ዓሌት ኣለዉ፣ ኣብቶም ሸኻት ዝበሃሉ ኣለዉ፣ ኣብ ኩሉ ኣለዉ እዚኣቶም። ኣይምሰልኩም። ወዲ ሰብ ቁርኣን ስለ ዝሓፈዘ፣ ሸኽ ስለ ዝኾነ ኣይብድልን እዩ፣ ከምዚ ኣይገብርን እዩ ኣይምሰልኩም። ማንም ሰብ ኣብ ከምስታት ክወድቕ ይኽእል እዩ። ማንም ሰብ ፐርፌክት የለን ብጀካ ረሱል ዓለይሂ ሰለም ወኩሎም ኣንብያታት ወቶም ረቢ ዝበሎም እቶም ሳሊሒን ዝነበሩ ተዘይኮይኖም ካልእ ኩሉ ኣብዚ ሽግሪ እዚ ክኣቱ ይኽእል እዩ። ወላ ዒማምኡ የዕብየልና ወላ ኣብ መስጊድ ሙሉእ መዓልቲ ይዛረብ ክንደይ ኣለዉ ኣብ መንጎ ኩሎም ኣይኮኑን። ሕጂ ክብል ከለኹ ኩሎም ኣይኮኑን ኣለዉ፣ ኣብኡታት ግን ክርከቡ ይኽእሉ እዮም። ከምኡ ዓይነት ሰባት ንጠቕሚ ጠቕመኛታት እዚኦም ንረቢ ዘይፈርሑ። ሕጂ እሱ እዩ ተሳኢኑ ዘሎ። እቲ ረቢ ዝፈርሕ ሰብ ተኾይኑ ግን ኣብ ከምኡ ኣይበፅሕን እዩ። ስለዚ፣ فترى الذين في قلوبهم مرض፣ ኣብ ውሽጦም ሕማም ስለ ዘለዎም፣ يسارعون فيهم يقولون تخشى أن تصيبنا دائرة። ሕጂ እዚ ዝገልፀልና ኣፀቢቑ ሲ ብጣዕሚ ንመፃኢ ዝሓስቡ እዮም፣ ዝፈርሑ እዮም። እንታይ ጠቕሚ ኣሎ? ሕጂ እስከ እዚ መንግስቲ እዚ ከመይ ጌርና ክንጥቀም ንኽእል? እቲ ሓደ ክመፅእ ከሎ ከመይ ጌርና ክንጠቅም ዝኽእል? ንኩሉ ግዜ ናብ ጠቕሚ ዝጓዩ እዮም እዚኣቶም። እዚኣቶም ጠቕሚ ዘይደልዩ ግን ከም ኣንብያታት፣ ከምቶም ሳሊሒን ካብ ረቢ ጥራይ ዝፅበዩ፣ ኩሉ ሰብ ፅቡቅ ክኸውን ዝደሊ፣ እሳቶም መብዛሕትኡ እዋን እቶም ናይ ብሓቂ ንሊላህ ዝሰርሑ ኣብ ስልጣንን ኣብ ገለን ኣይርከቡን እዮም። ካልእ ሰብ ስልጣን ክወስድ ከሎ ከመን ንሳቶም ድሕሪ ሕር እዮም ዝብሉ፣ ንድሕሪት እዮም ዝኸዱ። ለኣኑ ናቶ ዓላማ የብሎም ንሳቶም ኣብ ኩሉ። ባረከላሂ ፊክ በኑተይ፣ ሸር በልዎ እንዳበልኪ ክትዝክር ኣለኺ። ጀዛኪላ ኸይር፣ ጀዛኪላ ኸይር ሓቢበቲ። ስለዚ ከምዚ ብዚ እዋንና ዘሎ ማለት እዩ። እዚኦም ፖለቲካኛታት ገሊኦም ኣለዉ፣ ስብሓንላህ፣ እንፈልጦም ኣብዚ ኣክቲቫት ዝነበሩ ሲ፣ ያኒ እንታይ ይብሉ ነይሮም? ዓድና ክምስሉ ከለዉ ቀደም፣ ዝነገሰ ንጉስና ዝበረቐ ፀሓይና፣ ዝነገሰ ንጉስና ዝበረቐ ፀሓይና ይብሉ ነይሮም። እንታይ ማለት እዩ ከምኡ? ካላስ ንሕና ምስ ዝኾነ ኢና ንኸውን። ያኒ እቲ ግልብጥ ተይሉ ግልብጥ ምስኡ ንብል፣ እቲ ግልብጥ ተይሉ ግልብጥ ንብል። እንታይ እዩ እዚ? ስብሓንላህ፣ ኣይገርመኩምን? መውቅፍ ዘይብሉ ሰብ ከምኡ መዓኩም መዓኩም ዓለይኩም ዓለይኩም ግልብጥ ግልብጥ ዝብል፣ እዚ ብጣዕሚ ሓደገኛ እዩ። ከምኡ ከዓ ኣለዉ፣ ኣብ ህይወትና ንሪኦም ሰባት ብዙሓት ኣለዉ። ሓታ ምስቲ ናይ ተፈላለየ ፖለቲካታት ዝመፅእ ሲ፣ እቲ እስልምና ሲ ንጠቕሞም ሲ ምስኦም የፀብቕዎ፣ ምስኦም የመዓራርይዎ። ምስቲ ሓደ ተመፂኡ የምዕርይዎ። እዚኣ እስልምና ከምዚኣ፣ ካብታ እስልምና ወሲዶም ሲ እዚኣ እንድያ ትብል እስልምና ኢሎም ምስኦም ይፅግዑ። ንሶም ልግስ ምስ በሉ ወይ ገለ ተዘይፀኒሖም ከዓ እንደገና እቲኦም ምስ መፁ ከዓ ካልእ ካብ ቁርኣን ኣምፂኦም ከዓ እስልምና እኮ ከምዚኣ ዝብል ምሳኹም ኣለና። እስልምና ሓደ እዩ መርገፁ፣ ሙእሚን ሓደ እዩ መርገፁ። ተዋዝኑ ልቅዋ ኣልሙተናቂዳ ዝበሃል ማለት እዩ። ደሓር ረቢ እንታይ ኢሉና ኣብዚ ሪኢኹም? الذين يتربصون بكم فإن كان لكم فتح من الله قالوا ألم نكن معكم። እንድሕር ምሳኹም ፀኒሖም ምሽ ይፀንሑ፣ እንድሕር ረቢ ንዓኻትኩም ረቢ ፈቲሑልኩም እንታይ ይብሉ? ምሽ ምሳኹም ነርና፣ በጃኹም እባ ምሳኹም ሕወሱና፣ ኣብዚ ፅቡቕ ዝረኸብኩሞ እትውና ይብሉ ማለት እዮም። ሕጂ ምስቶም ኩፋር ተተዓዊቶም ድማ እንታይ ይብሉ ንሳቶም ከዓ? ምሽ ሓጊዝናኩም፣ ምሽ ኢንፎርሜሽን ኣምፂናልኩም፣ ምሽ ከምዚ ኢልናኩም፣ ምሽ ተሰሊልና፣ ክንደይ ነጊርናኩም፣ እባ ኣይትረስዑና እባ፣ ካብዛ ቶርታ ሃቡና እባ ደኣ መቐሉና እባ ንዓና። ተኣኪቦም እንዲዮም ዝማቐልዋ። ከምቲ ረሱል ሰለላሁ ዐለይሂ ወሰለም ዝበሎ፣ እቶም ፀላእቲ ተኣኪቦም ነታ ቀስዓ ይመቓቕልዋ። እዚኣ እስኻ ሓዛ፣ እዚኣ እስኻ ሓዛ፣ ኣነ እዚኣ ክሕዛ፣ ኣብዚኣ ቦታ ከምዚኣ ስሚ ንበትን፣ ኣብዛ ከምዚኣ ቦታ ኣላታ ትብላዕ ኣላታ፣ ኣብ ሓደ እባ ንብላዓያ፣ በይኖም ከይበልዕዋ። ምክንያቱ በይኑ ዝበልዕ የለን። ስለዚ በይኖም ብሓደ ክበልዕዋ እንተደልዮም ከዓኒ ናይ ግድን ክሰማምዑ ኣለዎም፣ ናይ ግድን ክደጋገፉ ኣለዎም ማለት እዮም። الذين يتربصون بكم፣ ስብሓንላህ፣ يتربصون بكم። ኣይዎም እቲ ቁርኣን እንታይ ይብል? يتربصون፣ እቲ ኣፀቢቕኩሞ እቲ ኣያ ስምዕዎ። يتربصون بكم ማለት ኣሎ ከምዚ ገሊኡ ሰብ እግሪ እግርኻ ዝከታተለካ፣ ሕማቕ ነገር ክረኽበልካ፣ ከውድቐካ፣ ከዕንቅፈካ። ፅቡቕ ወላ 100,000 ግዜ ፅቡቕ ተዛሪብካ ሓንቲ ቃል ምስ ተዛረብካ፣ ርኢኻዮ ዶ? ኣይ ሱዓድ ርኢኹማ ዶ እንታይ ተዛሪባ? እንታይ ኢላ ርኢኹማ ዶ? ብኣ ሕዛ ከምዚ ገይራ፣ ከምዚ ፈጢራ፣ ከምዚ ኮይና፣ ወይ እዚኣ ደኣ ከምዚ እንድያ። يتربصون بكم። ስብሓንላህ፣ ኣልቁርኣን ተረብስ ከምዚ ኮነ ኢሉ ንዓኻ ኩሉ ኤነርጂ ናሃቱ ናባኻ ዝገብሮ ማለት እዩ። يتربصون بكم። ስብሓንላህ፣ ቁርኣን ጀሚል ጅደን ወላሂ ልዓዚም። الذين يتربصون بكم። ያኒ ሓንቲ ኣያ ኮፍ ኢልና ተደብር ተንገብራ ክንደይ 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 ብዛዕባኦም ተዛረብና። ከምኡ እኮ እዮም ነይሮም ሰሓባ ሳሊሒን። ሓንቲ ኣያ እንዳቀርኡዋ ሲ ምሉእ ለይቲ ይሰግዱ ነይሮም። ነቲ ኣያ ንሓንቲ ኣያ ቀርኡዋ ይበኽዩ፣ ይገርሞም፣ ያኒ ይዕጀቡ። ስብሓንላህ፣ ኣነ ኣበይ ኣለኹ እዚ ኢሎም ሲ ማዕሮ ከምዚ ነይሮም። ንሕና እዚ ኩሉ ቁርኣን ክንደይ ንቐርኦ፣ ላኪን ክንደይ ተረዲእናዮ ግን? فإن كان لكم فتح من الله قالوا ألم نكن معكم። وإن كان للكافرين نصيب፣ ለኣኑ ኩፋር ከማን እኮ ይዕወቱ እዮም፣ ረብል ዓለሚን ይዕውቶም እዩ። እቲ እስላማይ ወይ እቲ ሙእሚን ትኽክለኛ መንገዲ ዘይሓዘ እንድሕር ኮይኑ፣ ርኢናዮም እንዲና ኣብ ክንደይ ዓድታት ማክ ተሒዞም፣ ግን ረብል ዓለሚን ከዓ ብሓንሳእ ኣውሪድዎም፣ ኣጥፊእዎም። ለኣኑ ليسوا أهلا፣ ነቲ ንሱ፣ ነቲ ረቢ ዝደለየሎም ሲ ዝግብኡ ሰባት ኣይኮኑ። ካልኦት ዝግብኦም ስጋብ ዝመፁ። ምክንያቱም ሓቀኛታት ሙእሚኒን ስጋብ ዝመፁ፣ ንኩሉ ሰብ ሰላም ዝደልዩ ሰባት ስጋብ ዝመፁ፣ ረቢ ኣልዒልዎም ማለት እዩ። እንታይ ኢሉ? وإن كان፣ ألم نكن معكم ኢሉ፣ وإن كان للكافرين نصيب قالوا ألم نستحوذ عليكم ونمنعكم من المؤمنين። ካብቶም ኢማነኛታት ንዓኻትኩም ሲ ከየርክቡልኩም ምሽ ንከላኸለልኩም ነርና፣ ንሕግዘኩም ነርና። እንታይ ደኣ ተረኺቡ ደኣ? እንታይ ኮንኩም ደኣ? ኣይትረስዑና እባ ይበሃል ማለት እዩ። ኣይትረስዑና፣ ብሓደ እባ ንብላዕ፣ ብሓደ ንብላዕ ይብሉ ማለት እዮም። ራብዓይ ከዓ ናይቶም ሙናፊቂን ክንፈልጦ ፅቡቕ እንታይ ይመስለኩም? حب المال والبخل به والحرص عليه። ብጣዕሚ ገንዘብ ፈተውቲ እዮም ወቡኸላ እዮም። ያኒ በኺል ማለት በኺል እዩ። ትግርኛ በኺል እዩ ዝበሃል ምሽ? እንታይ እዩ ዝበሃል? ሓቢብቲ ኣና፣ እንታይ እዩ ዝበሃል ብትግርኛ? በኺል፣ በኺል እዩ ምሽ? ወይ ድማ በቃቅ ወይ ከዓ ጥሙይ ከማን ጥሙይ ማዓይኑ ጥሙይ ሲ ዝጠመየ እዩ። ጥሙይ ክበሃል ኣይግባእን እዩ። ጥሙይ እኮ ዘይብሉ ማለት እዩ። ንምንታይ ጥሙይ ዝበሃል ንዘይህብ እስከ ንገሩኒ። ጥሙይ ዝጠመየ እዩ ጥሙይ ዝበሃል፣ ግን እዚ ጥሙይ ይበሃል። ጥሙይ ደኣ እንታይ እሞ ጥሙይ እንድሕር ዘይብሉ ደኣ ካብ ምንታይ ክህብ? እንዲኦም ዝገርመኩም እቲ ጥሙይ እቲ ምስኪን እቲ ድኻ እሱ እዩ ለጋስ። እታ ዘላቶ እዩ ዘውፅእ። እንታይ ይበሃል? ታመ ስሱዕ። ስሱዕ ከዓኒ እወ ሓቅኺ ስሱዕ እውን ክኸውን ይኽእል እዩ። ጠማዕ፣ ጠማዕ፣ እወ ሓቅኻ ጠማዕ። ማሕሙድ ዓሊ ጠማዕ፣ እወኒ ባረከላ ፊኩም። ጠማዕ ይበሃል፣ እወኒ ጠማዕ እቲ ዝቐረበ ምናልባት ትግርኛ ሰብ ዝፈልጦ ማለት እዩ። ጠማዕ ይበሃል። ሓደ ጠማዕ፣ ሓደ በኺል ብዓረብኛ እዩ። ጠማዕ ዘይህብ፣ ወገንዘብ ዝፈትው ብጣዕሚ፣ ሕብል ማል ኣለዎም። እወ፣ ሕብል ማል ገንዘብ ይፈትው። وقال تعالى ومنهم من يلمزك في الصدقات فإن أعطوا منها رضوا وإن لم يعطوا منها إذ هم يسخطون። ከመይ ጌርካ ትፈልጦም እዚኦም? ኣብቲ ናይ ሰደቃታት ገንዘብ ክእከብ ከሎ ወይ ገለ ሃህ ኢሎም ይፅበዩ ማለት እዮም። እንድሕር ተዋሂቦም የመስግኑ፣ ተዘይተዋሂቦም ከዓ ብጣዕሚ ይናደዱ፣ ይሓርቁ። ንምንታይ ዘይተዋሃብና? በቃቅ፣ እወ፣ በቃቁን ይበሃል እዩ። በቃቅ፣ ጠማዕ፣ ጥሙይ ይበሃል ማለት እዩ። ሕጂ እንድሕር ተዋሂቦም ይሕጎሱ፣ እንተዘይተዋሂቦም ግን የንፀርፅሩ፣ የካፍኡ ማለት እዮም። وقال፣ እንታይ ኢሉ? وقال أيضا ومنهم من عاهد الله لئن آتانا من فضله لنصدقن ولنكونن من الصالحين። ሪኢኹም እንታይ ኢሎም ማለት እዮም? ፕሮሚስ ኣትዮም ማለት እዮም። እንድሕር ረቢ ሂቡና ሲ ቃል ኣትዮም። ሚንሁም ካብኣቶም እዩ ከዓ ዝብል ዘሎ። ሕጂ ኩሉ ሰብ ኣይበለን። يا مقلب القلوب ثبت قلوبنا فعلا። ካብኣቶም ومنهم من عاهد الله ንረቢ ቃል ዝኣተው ማለት እዩ። ኣንታ ረቢ ገንዘብ ደኣ ሃበኒ እምበር፣ ክንደይ ሰብ ከምኡ ዝብል ኣሎ። ኣነስ ከምዚ ክገብር እየ፣ ከምዚ ክገብር እየ፣ ከምዚ ክገብር እየ ይብል ይጸንሕ ምሽ? ተን ገንዘብ ምስ መጻ ግን ኣይዝክሮን እዩ ኣስለን እቲ ፕሮሚስ ዝኣተዎ። ወላ እቲ ነዝር ዝኣተዎ ከማን ኣይዝክሮን እዩ። ومنهم من عاهد الله لئن آتانا من فضله፣ ረቢ ተሂቡና ብዙሕ ኸይር፣ ብዙሕ ፈድሊ ሲ፣ لنصدقن ሰደቃ ولنكونن من الصالحين፣ ካብቶም ሳሊሒን ጥዑያት ክንከውን ኢና ይብል ማለት እዩ። ስለዚ ቀጺሉ እንታይ ይብሉ ማለት ምስ ሳሊሒን፣ فلما آتاهم من فضله፣ ረቢ ከዓ ሂብዎም፣ ረቢ ከዓ ኣምፂኡሎም። ረቢ እኮ፣ ያኒ፣ ከምዚ ሓደ ሓደ ግዜ ተፋኣሉ ኸይረን ተጅዱ፣ ከምቲ መልሓስካ ተዛረብካዮ እዩ ዝኸውን። ኩሉ ግዜ ክንምነይን ፅቡቅ ክንምነይን ክንክእል ኣለና፣ ሕማቅ ክንምነ የብልናን። ክንገብሮ ንኽእል ከዓ ክንዛረብ ኣለና። ክንገብሮ ዘይንኽእል ታእትወና፣ ታእትወና ኣብ ቃል ንኣቱ፣ ታእትወና ኣብ ሒሳብ ንኣቱ። ስለዚ ምስ ኣቶ فلما آتاهم ረብል ዓለሚን ምስ ሃቦም ማለት እዩ፣ من فضله بخلوا به وتولوا وهم معرضون። ጠማዓት ኮይኖም ኣብዮም ኣይንህብ ኣይንብል ኢሎም። تولوا معرضين ሲ ሕቆዮም ሂቦም ከይዶም ማለት እዩ። ኣይንህብን ኢሎም። فهاتان الآيتان تدل على أن هؤلاء اختاروا أن يعيشوا على هذا الوضع الغريب وهذه الحالة المنكرة عقلا وشرعا لأجل حب المال والبخل به والحرص على جمعه والفرار من الإنفاق أو عدم إعطائه والحرمان منه، فالثانية منهما واضحة في هذه الأولى، وكذلك على تفسير الرضا الواردة فيها بأنه رضا بالإسلام والاطمئنان إليه بعد العطية. ስለዚ እዚ እንታይ እዩ ዘርእየና? ኣጸቢቑ ዝገልጸልና ናሃቶም ማለት እዮም። ብጣዕሚ ሕቀ ገንዘብ ፈተውቲ እዮም። ገንዘብ ዝጸልእ ሰብ የለን ክትብሉኒ ኢኹም። እወ፣ ማንም ሰብ ገንዘብ ዝጸልእ የለን። ኩላትና ገንዘብ ንደሊ ኢና። ላኪን ገንዘብ ኣብ ፍቕሪ ናይ ገንዘብ ክህልወካ ኣብ ልብኻ ክትእትዎን ገንዘብ ኣብ ኢድካ ክትገብሮን ሓደ ኣይኮነን። ኣዱንያ ኣብ ልብኻ ክትእትዋን ኣብ ኢድካ ክትገብራን ሓደ ኣይኮነን። ኩሉ ግዜ ክንፈልጥ ዘለና እዛ ዱንያ ዛኢላ ሓፂር ግዜ ስለ ዝኾነት ኣኼራ ይሕሸና ኢልና እንድሕር መሪፅና፣ ያኒ ረሱል ሰለላሁ ዐለይሂ ወሰለም እንታይ ኢሉ? "تعس عبد الدرهم وعبد الدينار" ኢሉ። ዕዉት ኣይኮነን፣ ሕማቕ ሰብ እዩ። ንባርያ ናይ ገንዘብን ንኮሮናን ንዲናርን ንዲርሃምን ንዶላርን ዝኸውን ባርያ ዝኸውን። ምክንያቱ ኣሎ ገሊኡ ሰብ ይእክብ፣ ይእክብ፣ ይእክብ ገንዘብ ጋና ንርእሱ ከይተመተዐሉ ወላ ንደቁ ከይመተዐሉ ድፍእ ኢሉ ይኸይድ። ጠይብ ኣውፃሉ ሰደቃ፣ ተጠቐመሉ፣ ንሰብ ሓግዘሉ። ድሕር ኣለካ ብዙሕ ገንዘብ ብሕልፊ ኮይኑ ወላ በተን ዘለዋ ወላ 100፣ 500 ተልዩካ፣ 5000 ተልዩካ፣ 1000 ኣውፅእ፣ 500 ውፅእ፣ ሓግዝ። ለኣኑ ረቢ ክባርኸልካ እዩ። ወካብቲ ሙናፊቅ ምዃን ከዓ ንወፅእ ማለት እዩ። ፈሕጂ እዚኣቶም ርኢኹም እቲ ኢንፋቅ ሲ፣ እቲ ሕርስ ወኢንፋቅ፣ ዓደም ልኢንፋቅ ከዓ ንኢ ወቲ ሕርማን ካብቲ ኸይርን ካብቲ እስልምናን ዝሕረሙ ማለት እዮም። ረቢ ልዓለሚን ረቢ ይስተረና፣ ረቢ ይተብተና ከም ዝበልኩሞ። ነስአሉላህ ተባት። ኣሚን፣ ኣሚን። ካብቶም ሰሚዖም ዝገብሩ ይግበረና። ኣሚን። ባረከላሁ ፊኩም። ሓምሻይ ከኣኒ፣ ብዙሕ ነጥብታት እንዲ ዘሎ ናሃታቶም፣ እቲ ሲፋቶም ክንውዳእ ኢና። ጠብዓን እዚኣ ምስ ወዳእና ክነቋርጽ ኢና። ሓምሻይን ሻድሸይን ክነልዕላ ኢና። ድሕሪኡ ሲፋት ልሙናፊቅን ዘለዎም። ሻድሸይቲ እንታይ እያ? ضعف التحمل وقلة الصبر። ሕጂ ከምዝታት ክትሪኦም ከለኻ ትፈልጦም ኢኻ ማለት እዩ። قال تعالى: ومن الناس من يعبد الله على حرف فإن أصابه خير اطمأن به وإن أصابته فتنة انقلب على وجهه خسر الدنيا والآخرة ذلك هو الخسران المبين. وقال تعالى: ومن الناس من يقول آمنا بالله فإذا أوذي في الله جعل فتنة الناس كعذاب الله. فالمراد بالناس هنا في الآيتين بعد المنافقين الذين إذا حصل لهم خير دنيوي من رخاء وعافية وسعة من العيش ثبت على دينه، وإن أصابه مكروه في نفسه أو ماله أو ولده ارتد ورجع إلى ما كان عليه قبل الكفر، والذين إذا أوذوا لأجل الله ولدينه جزعوا ولم يصبروا عليه فجعلوا هذا الأذى كعذاب الله الذي يستحقه الكفار والعصاة في الآخرة، فأطاعوا الناس كطاعة الله. ስለዚ ኖ፣ ኖ፣ ዓፍወን፣ እዚኣ ናብ ሻድሸይቲ እየ ከይደኩም። ዓፍወን፣ ናብ ሻድሸይቲ ነጢረ፣ ሓምሸይቲ ማለት እየ። ቅድሚኣ ሓምሸይቲ ጽንሑ፣ ዳሕራይ ነታ ሓምሸይቲ ንቐደም ክገልጻ። الصد عن سبيل الله ومحاربة الإسلام من الداخل። እዚ ኣገዳሲ በርቱ ክንፈልጦ። ኣነ እኳ ገሪምኒ፣ እንታይ እዋነ እየ ናብ ሻድሻይ በጺሐ ኢለ። እታ ሓምሻይ ክገልጸልኩም እንዳበልኩሲ፣ قال تعالى: اتخذوا أيمانهم جنة فصدوا عن سبيل الله فلهم عذاب مهين. وقال تعالى: اتخذوا أيمانهم جنة فصدوا عن سبيل الله إنهم ساء ما كانوا يعملون. እዚኣቶም ሓደገኛታት ምዃኖም ዘርእየና። فهاتان الآيتان وأمثلة تبين أن بعض المنافقين أعلن إسلامه مبطنا الكفر بهذا الصد عن سبيل الله والنيل منه وإثارة الفتن والدسائس والشبهات التي قد تؤثر في السذج من الناس وضعاف النفوس وتسبب لهم الخروج من الإسلام أو النفاق فيه من الداخل وهدم حصونه أجدى وأنفع من محاربته من الخارج. ኦኬ፣ እዚኣ ሕጂ ኣገዳሲት ነጥቢ እያ። ጽን ኢልኩም ስምዑኒ በጃኹም። እዚ ኣሪእኹም፣ እዚኦም ሙናፊቂን እንታይ እዮም ዝገብሩ? ብውሽጥና ኣትዮም፣ ናይ ግድን እቲ ብውሽጥና ዘሎ እቲ ገዛውትና ይኹን ወላ እቲ ንከላኸለሉ ኩሉ ዝግብኣና ኣብ ውሽጢ ኣትዮም ከፍርስዎ እዮም ዝደልዩ። ውሽጥኻ ይኣትዉ ምሽ፣ ከምቲ ዓንተቦ ዝበልናዮ ማለት እዩ። ገዛኻ ይኣትዋ፣ ጥራሕኻ ይሪኣኻ፣ ድሕሪኡ ብዛዕባኻ ከይዱ ንወረ የውርያ ማለት እዩ። ከምኡ ማለት እዮም እዚኣቶም ከዓ። ይኣትዉ ነቲ እስላማይ ብውሽጢ ውሽጡ ከፍርስዎ ይደልዩ። عندي سؤال من فضلك، إيش السؤال؟ تفضل. እንታይ እዩ ሕቶኺ? ሕቶኻ፣ ነዒማ፣ ሕቶኺ እንታይ እዩ? تفضلي حبيبتي، اسألي. ኣብ ውሽጢ ከፍርስዎ ይደልዩ ማለት እዮም። ጻዕሮም ንሱ እዩ። ንምንታይ ይፈልጥዮም? ብውሽጥኻ እንድሕር ፈሪሱ፣ ውሽጥኻ ልክዕ እንድሕር ዘይኮይኑ፣ ማንም ጸላኢ መጺኡ ከጥቅዓካ ኣብ ደገ ይኽእል ማለት እዩ። ስለዚ ኩሉ ግዜ ንሕና እንታይ ኢና ክንከውን ዘለና? ብውሽጥና ጠንካራታት ክንከውን ኣለና። ማንም መጺኡ ዘፍርሰና ወላ ዘዕንቅፈና ወላ ዘጠራጥረና ብዲንና ክንከውን የብልናን። እዚኦም ግን እንታይ ይጥቀሙ መስለኩም? ብዙሓት ኣስላማይ ኣሎ፣ ብዙሕ ኣስላማይ ኣሎ፣ ሱዘጅ ይበሃሉ እዚኣቶም። ብዙሕ ዕልሚ ዘይብሎም፣ ወላ ስቕ ኢሎም ዝኾነ ዝሰምዕዎ ዝኽተሉ መዓት መዓት፣ ብሕልፊ ብሕልፊ ከዓ ኣብ ደቂ ኣንስትዮ ኣይተሓዛለይ። ኣይተሓዛለይ ኣብ ደቂ ኣንስትዮ ከዓ ብጣዕሚ ብዙሕ ኣሎ። ደቂ ተባዕትዮ ንምንታይ እዮም ሕጂ ደቂ ኣንስትዮ ጸሪፍክና ኢልክን ከይትኹርያ በጃኺ። እሽ፣ እንታይ? ኣብ መንጎ ትምህርቲ? ኦኬ፣ መን እዩ ኣብ መንጎ ትምህርቲ ኣይትእተዊ? ንመን እዩ? ንመን እዩ ያ ጀማዓ? ንዓይ ዲኹም ከምኡ ትብሉ ዘለኹም? ኣብ መንጎ ትምህርቲ ትእተዊ ንዓይ ዲኹም ወላ ነቲ ትሓትት ዘላ ኢኹም? ጠይብ፣ እንታይ ይብለኩም ነይረ? ኣይተሓዛለይ፣ ደቂ ኣንስትዮ ክኹርያ ክእላ እየን። ለኣኑ ደቂ ኣንስትዮ ብመሻዕር ስለ ዝኸዳ፣ ብስምዒት ስለ ዝኸዳ፣ ብሃዋ ስለ ዝኸዳ፣ ከም ዝበልናዮ ማለት እዩ፣ መሓዛይ እከለን እከለ መሓዛይ ከምኡታት ስለ ዝኾና፣ ብጣዕሚ ዙልሚ ብዙሕ እየን ዝገብራ። ደቂ ተባዕትዮ ግን ዓለል ኣገል፣ ያዕኒ፣ ኩሎም ኣይኮኑን ደቂ ተባዕትዮ ከማን ብሕልፊ ኣብዚ እዋን እዚ፣ ብሕልፊ ዲን ዘይብሉ እንድሕር ኮይኑ ኩሉ ሓደ እዩ። ሰብኣይ የብሉ፣ ሰበይቲ የብሉ ማለት እዩ። ላኪን ኣሎ ቁሩብ ትለይ ሓንጎሎም እቲ ናይ ዓቕልያ ስለ ዝጥቀምሉ ማለት እዩ። ጓል ኣንስተይቲ ብስምዒታ እያ ብዙሕ ግዜ ትኸይድ። ሓንጎል የብላን ማለት ኣይኮነን፣ ዓቕሊ የብላን ማለት ኣይኮነን። ንብዙሓት ዘይተረድአኩም። ኦኬ። ስለዚ ደቂ ኣንስትዮ ንዓኺ ኣይኮነን። ኦኬ፣ ባረከላ ፊኩም። ንዓይ ኣይኮነን ትሕቶ። ደቂ ኣንስትዮ ኩሉ ግዜ ብስምዒተን ስለ ዝኸዳ፣ ብስምዒተን ስለ ዝውስና፣ ብስምዒተን ስለ ዝፈርዳ፣ እዚኣተን ብዙሕ ጌጋታት ይገብራ ማለት እዩ። ስለዚ ኩሉ ግዜ ኣነ ዝላወበን፣ ረቢ ክንፈርሕ ከም ዘለና፣ ንረሱል ሰለላሁ ዐለይሂ ወሰለም ከምኡ ኢሉና፣ ሓታ ብዙሕ ተሰደቃ ኢሉና። ደቂ ኣንስትዮ ብዙሕ ስለ ንጋጌ፣ ብዙሕ ስለ ነብል ሰደቃ ኣውፅኣ። ምክንያቱ፣ ነቲ ንገብሮ ጌጋታት መታን ክንርኣ ኣይትኾርያ። እንታይ ንደቂ ኣንስትዮ ከምኡ ኢላህና ኣይትበላ። ደቂ ተባዕትዮ ከዓ እኮ ካልእ ሽግር ኣለዎም። ጓል ኣንስተይቲ ብመልሓሳ፣ ወዲ ተባዕታይ ከዓኒ፣ ብዓይኑ ዘዋር። እንዳማቱ ሰበይቲ ክርኢ ይውዕል፣ እንዳማቱ፣ ሰበይቲ ክዛረብ ይውዕል፣ እንታይ ሽሙ ይገብር። እዚ ከዓ ዓቢ ሽግር ኣሎ ናይ ወዲ ተባዕታይ ከዓኒ። ኩሉና ነናህና ሽግር ኣለና፣ ከምቲ ተፈጥሮና ነናህና ሽግር ኣለና። ስለዚ ነቲ ሓደ ነቲ ሓደ ኣቢልካ ዘይኮነ፣ እስልምና ንኩላትና ይዛረበና፣ ናይ ኩላትና ስምዒት፣ ናይ ኩላትና ኣተሓሳስባ ስለ ዝገልጸልና፣ ናህና ካፓሲቲ እንታይ እዩ ክንፈልጥ ኣለና። ኣነ ከም ጓል ሰብ ዝፈጠረኒ ጓል ኣንስተይቲ ገይሩ እንታይ እዩ ናተይ ክእለተይ፣ እንታይ እዩ ስንፈተይ፣ እንታይ እዩ ክዕርዮ ዝኽእል ክፈልጥ ኣለኒ፣ መታን፣ ከመሓይሽ ኩሉ ግዜ ማለት እዩ። እቲ ወዲ ተባዕታይ ከዓ ከምኡ። ስለዚ እዚኣቶም እንታይ እዮም ዝገብሩ? ነቲ ኣስላማይ፣ ኣብ ውሽጡ ኣፍሪሶሞ ክኸዱ ማለት እዮም። ሹብሃ ይገብሩሉ። ሕጂ እቲ ሙናፊቅ ዝኣተወ ማለት እዩ፣ ኣስላማይ ኢሉ ምሽ ይኣቱ፣ ወፂኡ ድሕሪኡ ርኢኹም፣ ኣነ ኣስላማይ ነይረ፣ ከምዚ ገብሩ፣ ከምዚ ገይሩ፣ ፊትና ይገብር ማለት እዩ። ሕጂ እቲ ብደገ ዘሎ ካልእ ዘየስላማይ ክኣቱ ኣይደልን። ካልእ ዘስላማይ ከዓ ደዒፍ ዝኾነ ከዓ ኣስላማይ ድማ ቧ ከምኡ ገይሮም ከምኡ እዮም። እሞ እዚ ትኽክል ኣይኮነን። ንኣብነት ሕጂ ከምዚ ዓበይቲ፣ ሽዩኽ ዝነበሩ፣ ብዙሕ ሰብ ዝኣምኖም ዝነበረ ኣብ ተፈላለየ ዓዲ፣ ደሓን ዓዲ ከይዘከርና፣ ብጣዕሚ ዘሕዝኑ ማለት እዮም። ክንደይ ሰብ ብኣቶም ብናቶም ፈትዋ ዘውፅእዎ፣ ክንደይ ሰብ ፊተን ኣትይዎ፣ ክንደይ ብሽግር ኣትዩ፣ ክንደይ ሓሊፉ፣ ሕጂ መፂኦም ንሳቶም ተመሊሶም፣ ወላሂ ንሕና ቅድሚ ሕጂ ንብለኩም ዝነበርና ፈትዋ ኣይትሓዙልና፣ ተጋጊና ኢና፣ ከምዚ ነይሩ ክብሉኻ ከሎም ኣይሕዝነካን ኣይጉሄካን። ናይ ምንቲ ምንታይ መን እዩ ክሕዞ እቲ ሓላፍነት ናይቲ ክንደይ እቲ ሰብ ተፋለሰ ነንሕድሕዱ? መን እዩ ሓላፍነት ክወስዶ ደኣ? እዚኣቶም ኣብ ረቢ ዓቢ ሓላፍነት እዩ ዘለዎም፣ ዓቢ ጥያቄ እዩ ዘለዎም፣ ክንደይ ዓዛብ እዩ ዘለዎም። ብሕልፊ ከዓ እንዳፈለጠ ዝፅይቕ፣ ብሕልፊ ከዓ እሳቶም ፈሊጦም ዕልሚ ክንደይ ዘናቆትዎን ዘባእስዎን ዝነበሩ ኣብ ኩለው። ኣነ ማንም ወላ ዓቢ ሸኽ ይኹን ወላ ኣብ ገለ ኢልካ ዝእመን ነገር ኣይኮነን። ብኸምኡ ስለ ዝኾነ፣ ሸኽ ስለ ዝኾነ፣ ጽቡቕ ስለ ተዛረበ ኢሉ ኣይኮነን። ኣብቲ ተግባሩ ክረኣይ እንከሎ እዩ። እቶም ረባንዮም፣ እቶም ናይ ብሓቂ፣ ወላ ኣብ ኣዱንያ ተራእዮም ዝኸዱ፣ ኩሉ ሰብ እዩ ዝምስክረሎም፣ ነግረኩም። እቶም ናይ ሰብ ገንዘብ መስላሕ ጅያ፣ እቶም ሰብ ጠቕሚ ከዓኒ ይረኣዩ ኣብቲ ህይወቶም። ስለዚ فهم رأوا أن محاربة الإسلام من الداخل፣ እስልምና ብውሽጢ ክንቃለሶ ኣለና ኢሎም ዝፅዕሩ ሰባት እዮም። ምስቶም ብደገ ዘለዉ ፀላእትና ግን ምስኦም መሓዙት እዮም፣ ከምዚኦም ዝራኸቡ። ብጣዕሚ እዮም ዝራኸቡ፣ ኩሉ ነገር እዮም ዝነግርዎም። وهدم حصونه أجدى وأنفع من محاربته። ምክንያቱ ብውሽጢ ክተፍርስ ከለኻ ዝበለፀ ይኸውን። ሓንቲ ፋሚሊ ንኣብነት ኩላ ክተፍርሳ ከለኻ እታ ፋሚሊ፣ ብትንትን ክትብል እንከላ፣ ብጣዕሚ ነቲ ካልእ ደገ ዘሎ ጠቕሚ ኣለዎ። ነቲ ፀላኢ፣ ነዛ ፋሚሊ እዚኣ ኣብ ሰብኣይን ሰበይትን ኣትዩ ስጋብ ዝፋትሑ፣ እቶም ቆልዑት ብትንትን ኣለዉ ብጣዕሚ። ምክንያቱ እንደገና ንኽትኣልዮ ብጣዕሚ ከቢድ ስለ ዝኸውን ማለት እዩ። ሻድሸይቲ ነጥቢ ከም ዝበልኩኹም ማለት እዩ፣ التحمل وقلة الصبر። ስለዚ እዚኣቶም ብውሽጢ እቶም እታ ናይ ሓምሸይቲ እስልምና ብውሽጥና ክሃርምዎ፣ ብውሽጥና ከጥቅዑና ይደልዩ፣ ንዓና ከጠራጥሩና ይደልዩ። ርኢኹም ዶ ንእዚ ቁርኣን ከምዚ እኳ እዩ ዝብል፣ ኣይተረዳእኩም እኮ፣ ንስኻትኩም ከምዚ ኢኹም ኢሉ ንዓና የጠራጥሩና ማለት እዮም። ድሕሪኡ ከዓ ውፅእ ኢሎም ከዓ እንደገና ضعف التحمل وقلة الصبر። ትፈልጦም ብምንታይ ኢኻ? ገለ ሽግር ክፍጠር እንከሎ ብዛዕባ ኣስላማይ ዝወርዶ እንድሕር ርኢኻዮም ኣይፀንሑን እዮም፣ ሰብሪ ኣይገብሩን እዮም፣ ትዕግስቲ የብሎምን እዮም። መጀመርታ ዘንፀርፅሩን ኡይ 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 ዝብሉ ንሳቶም እዮም። እቲ ሙእሚን ሓቂ ግን ገለ ሽግር መፂዎ ሰብሪ ይገብር፣ ትዕግስቲ ይገብር። እዚ ካብ ረቢ ፈተና እንድዩ፣ ክንሓልፍ ኢና ኢሉ ይደጋገፍ ማለት እዩ። ንሳቶም ግን፣ እንታይ ኢሉና ረብል ዓለሚን? ومن الناس من يعبد الله على حرف። ያኒ على حرف ማለት ሲ በቃ ኣብ ጫፍ፣ ጫፍ ከምዚ ኢሉ ጫፍ ኢማነኛ ይፀንሕ ምሽ? ኣብ ጫፍ ይፀንሕ ማለት እዩ። ገለ ሽግር ተተቢላ በቃ የለን፣ ይወፅእ ካብኡ ትሪኦ። ንምንታይ ከመይ ገይሩ ኣነ ከም ዝኸውን? ንኣብነት ከምዚ ሕጂ፣ ሰብ ተሞይትዎ ንኣብነት ወይ ውላዱ ተሞይትዎ በቃ ይዓብድ፣ ኣንታ ረቢ ኣነ እንታይ ገይረካ? ንምንታይ ቆልዓይ ወሲድካለይ? ገለ መለ ምስ ረቢ ጦርነት ይኸፍት። ማ ትፈልጥ ኢኻ ኣሳሰን ሞት ኣሎ። ወይ ስኻ ትቀድም ኢኻ ወይ ውላድካ ክቅድም እዩ ወይ ሰብኣይካ ወይ ሰበይትኻ፣ እዚ ጠቢዒ እዩ። ላኪን እቲ ኢማኑ ኣብ ቀረባ ስለ ዝኾነ፣ ኣጸቢቑ ኢማነኛ ጠንካራ ስለ ዘይኮነ፣ ኣብ ከምዚ ክመጽእ ከሎ እቲ ሙእሚን ግን ኢና ሊላሂ ወኢና ኢለይሂ ራጅዑን። በቃ ተወዲኡ። እዚ ናይ ረቢ እዩ። ኣነ ክመውት እየ፣ ንስኻ ክትመውት ኢኻ፣ ሓደ ክመውት እዩ። ክመጽእ ከሎ እቲ ዝግብኣና ንገብር ማለት ኢና። እዚኦም ከምዚ ዓይነት ሰባት ግን ብጣዕሚ ኩፍሪ እዮም ዝዛረቡ። ከማን ፊትና ይእትዉ ኣብቲ ኣብ ሓዘን ክትሰምዖም ከለኻ ሓንሳ ሓንሳ እዝንኻ ይሕመካ። ስብሓንላህ። ومن الناس من يعبد الله على حرف فإن أصابه خير اطمأن። ጽቡቕ ተረኺብዎ ይሕጎስ፣ ብጣዕሚ ደስ ይብሎ። وإن أصابته فتنة انقلب على وجهه። እንድሕር ፊትና መጽያቶ ግን ግልብጥ እዩ ዝብል። ጽቡቕ ተጋጢምዎ ግን ማሻኣላህ ጽቡቕ ኢኻ ትሪኦ፣ ማሻኣላህ ምሳኻ ሕጉስ ኮይኑ ገለ መለ ትሪኦ። እዚኦም ከዓ ትሪኦም ካብ ኩሉ ቦታ ኣለዉ። ገለ ሽግር ተመጽያ ግን ይግልበጥ። على وجهه ረብል ዓለሚን ኢሉ ከምዚ ግልብጥ ወዲቅካ ትግልበጥ ከምኡ ዓይነት። انقلب على وجهه خسر الدنيا والآخرة። ኣዱንያን ኣኼራን ይኸስር ማለት እዩ እዚ። ذلك هو الخسران المبين ኢሉ ረብል ዓለሚን። እሱ እዚ እቲ ኸፍእ ክሳራ። ስለዚ ሙናፊቂን ከይንኸውን ብጣዕሚ ክንጥንቀቕ ኣለና። ረቢ ካብ ሙናፊቂን የርሕቐና፣ ንባዕልና ከዓ ሙናፊቂን ረቢ ኣይግበረና። ስለዚ እሱ እቲ خسران المبين ኢሉ፣ خسر الدنيا والآخرة፣ ኣዱንያን ኣኼራን እዩ ዝኸስር። ለኣኑ ሰብ ከማን ፊ ንሃያ ክፈልጦ እዩ ሓሳዊ ምዃኑ፣ ወረኛ ምዃኑ፣ መባጻጽሒ ምዃኑ፣ መባኣሲ ምዃኑ፣ መጣቆሲ ምዃኑ፣ ጠቕሚ ናሃቱ ደላዪ ምዃኑ፣ ኣበይ ገንዘብ ትብላዕ ወይ ድማ ኣበይ ስልጣን ኣላታ ኢሉ ዝደሊ ሰብ ምዃኑ ክፈልጦ እዩ። ኩሉ ክፈልጦ እዩ። ስለዚ፣ وقال تعالى ومن الناس من يقول آمنا بالله፣ ገሊኦም እንታይ ይብሉ? ኢማነኛታት ኢና ንሕና ደኣ ማሻ ኣላህ ኢማንና ብጣዕሚ ጥዑም ይብሉ ማለት እዮም ኢሉ ረብል ዓለሚን። من يقول آمنا بالله فإذا أوذي في الله፣ እንድሕር ሰብ ሕጂ ኣዝይዎ ማለት እዩ። ኩላትና ከምኡ ክበጽሐና ይኽእል እዩ ማለት እዩ። ረቢ ሰብ ብተፈላለየ ኣዛ፣ ኣዛ ማለት ሲ ሕማቕ ነገር ክወርደካ ከሎ፣ ካብ ሰብካ ድዩ፣ ካብ ገለ ድዩ፣ ካብ ገለ ድዩ፣ ኣዛ ይወርደካ ማለት እዩ። ከምቶም ኣንብያታት ብዙሕ ሽግር ዝወርዶም ዝነበረ፣ ካብ ቀረብኦምን ካብ ርሑቖምን ኩሉ ይወርደካ ማለት እዩ። فإذا أوذي في الله፣ ንረቢ ኢሉ ኣዛ እንተመጺእዎ እንታይ ይብል? جعل فتنة الناس كعذاب الله። እቲ ሰብ ኣዛ ዘምጸካስ ብውላድካ ድዩ፣ ብደቅኻ ድዩ፣ ብሰበይትኻ ድዩ፣ ብሰብኣይካ ድዩ፣ ብሕብረተሰብ ድዩ፣ ብጸላእትኻ ዝመጸካ ስቓይሲ፣ እንታይ ይመስሎ? ከምቲ ናይ ረቢ ስቓይ። هيهات። ያሬት ከምኡ ቀሊል ይኸውን ናይ ረቢ ስቓይ። ናይ ረቢ ስቓይ ቀሊል ከይመስለና። ረብል ዓለሚን የውም ልቅያማ ነቲ ብጣዕሚ ኣብ ኣዱንያ ዝጠዓመ ናብራ ዝነብር ዝነበረ ኣብቲ ኣኼራ ክኸውን ከሎ እንታይ ይገብርዎ መስለኩም? ኣብታ ጀሃነም ጥብ ኣቢሎም ከውፅዎ እዩ እሞ እንታይ ከመይ ስቓይ ዶ፣ ዓፎን፣ ኣብቲ ጣዕሚ እትዮም የውፅዎ ዶ ጣዕሚ ዶ ኣሕሊፍካ ይብልዎ። ኣነ ኢሉ ሓንቲ ጣዕሚ ኣይሕልፍኩም፣ ምንም ጣዕሚ ትበሃል ኣይሕልፍኩም። ምክንያቱ እቲ ናይ ጣዕሚ ናይ ኣዱንያ ዝነበረ ምስቲ ናይ ኣኼራ ክሪኦ እንከሎሲ እንታይ ጣዕሚ ይበሃል እዚ ይብል ማለት እዩ። እዞም እቶም ኣነ ኣለዉ ዘለዎም ኩሉ ነገር እኳ እዮም። እቲ ኣብ ኣዱንያ ዝሳቐ ዝነበረ ከዓኒ ኣብቲ ስቓይ ናይ የውም ልቅያማ ይጥዕም ማለት እዩ። እትው ኣቢሎም የውፅዎ። ተሳቒኻ ዶ ትፈልጥ ይብሎ። ኣነ ሓንቲ ስቓይ ዝበሃል ኣይሕለፍኩን ይብሎ። ለኣኑ ምስቲ ስቓይ ናይ ኣኼራ ዘሎ ክሪኦ እንከሎ ስቓይ ኣይበሃልን እዩ። ንሕና ግን ኣብዚ ዱንያ ከመይ ይመስለና? እዋይ ብዙሕ ሽግር ኣሕሊፍና። ኩላትና ካባይ ጀሚሩ ደዒፊን ስለ ዝኾንና ብብዙሕ ነገር ንሓዝን፣ ንጉሂ፣ ንበኪ፣ ይስምዓና። ኩሉ ግዜ ግን ንረቢ ንልምን ማለት እዩ። ሰብተና፣ ኣብቲ ሓቂ መንገዲ ጽንሓና። ኣይንኽእሎን ኢና ብጀካ اللهم لا سهل إلا ما جعلته سهلا ንብል። ዱዓፋእ ስለ ዝኾንና ብዙሕ ነገር ስለ ዝትንክፈና ብጀካ ስኻ ዘቕለልካዮ ተዘይኮይኑ ቀሊል ኣይኮነን ንብል ማለት እዩ። أوذي في الله جعل فتنة الناس كعذاب الله. فالمراد بالناس هنا في الآيتين بعض المنافقين الذين إذا حصل لهم خير دنيوي من رخاء وعافية وسعة العيش ثبت على دينه. ጽቡቕ ተጋጢምዎም ምስ ኣስለሙ ማለት እዮም። ምስ ኣስለሙ ምስ ኣተውሲ እንድሕር ጽቡቕ ኣጋጢምዎም ኩሉ ኣልጋ ብኣልጋ ከም ዝብልዎ ማለት እዮም። እንድሕር ኮይኑሎም፣ እንድሕር ተማም ተማም ኮይኑሎም ኩሉ ነገር ይጸንሑ። እንድሕር ገለ ነገር ደስ ዘይትብሎም ረኺቦም ግን ሽዑ ግልብጥ ይብሉ ማለት እዮም። ከምዚ ኢሉና፣ ከምዚ ፈጢሩና፣ ከምዚ ኮይኑና። እንድሕር ንረቢ መሪጽካ ኮንካ ናይ ግድን። ኣነ ከማን እኮ ኣስላመይቲ ኮይነ ኣነ ይዝከረኒ፣ ብዛዕባ ናተይ ሒጃብ ሓደ መዓልቲ ክሕክየልኩም እየ። እዚ ኣስላማዊ ኣከዳድና ንክኽደን ክንደይ ስቓይ ኣሕሊፈ መስለኩም? ካብ ርሑቕ መስለኩም? ኖ፣ ካብቲ ገዛ ናሃተይ፣ ካብቲ ሙእሚን ዝበሃል ንክኽደን ከማነይ ዓዛብ ኣለዎ። ሙሽ ዶ ተኸዲንኪ ንምንታይ ትኽደኒ ዘይኮነ፣ ንምንታይ ትኽደኒ? ኣየድልየክን ግደፍዮ። ኣየድልየክን እቲ ዲን ትስልምና ግደፍዮ እንዳተባሃልካ እኮ ኣሎ እኮ እዩ። ኣብ ውሽጥኻ፣ ኣብ ገዛኻ፣ ኣብ ገለ ከማን እኮ ኣሎ እኮ እዩ ከምኡ ሽግር። ነዚ ግን ኖ ኣነ ዝደሊ ኢልካ ግን ክንደይ ጸርፊ፣ ክንደይ ባእሲ፣ ክንደይ ገለ ኣሕሊፍካ ግን ኖ፣ ኣልሓምዱሊላህ፣ ኣልሓምዱሊላህ፣ ያ اللهم ثبتنا على دينك دائما وأبدا إلى يوم الدين። ስለዚ ክትኣቱ እንድሕር ኣቲኻ ኣብቲ ዲን ከኣ ናይ ግድን ሽግራት ከጋጥመካ ይኽእል እዩ። እዚ ርድኦ እንድሕር ኮይኑ፣ ኣይ ሙእሚን፣ ኣይ እስላማይ ሽግር ኣየጋጥሞን ኢሉ እንድሕር ትሕር ኮይኑ፣ እዚ ናይ ብሓቂ ዝኣመነ ኣይኮነን ማለት እዩ። እንድሕር ኢማነኛ ትኽክል ኮይኑ ግን ጸገም ክመጾ ስለ ዝኽእል ክጽመም ኣለዎ። ኣለዋ መሊአን ክንደይ ኣኸዋት ኣነ ዝደወላለይ፣ ማሻ ኣላህ፣ ያዕኒ ናሕሰብሁም ከዛሊክ፣ ዲነን ብጣዕሚ ቀጥ ዝበላ ማለት እዩ፣ ዘስለማ፣ ግን ኣብቲ ሕብረተሰበን፣ ኣብቲ ፋሚሊ ናይቶም ሕብረተሰብ ኣስላም፣ ንሳተን ስለ ካልእ ሃይማኖት ነይረን ኣስሊመን፣ ክንደይ ሽግር ኣሕሊፈን መስለኩም? ክንደይ ስቓይ ኣሕሊፈን? ኣነ ደዊለን ናይ ባዕለን ታሪኽ ዝነገራኒ ማለት እዩ። ክንደይ እቲ እስላማይሲ ክንዲ ደጋፊአን ዝኸውን ብዙሕ ጸገም ኣሕሊፈን፣ ግን ቀጥ ኢለን ጸኒሐን ስጋብ ሕጂ ኣለዋ። ለኣኑ ማንም ሰብ ከጋጥሞ ይኽእል እዩ። ነቲ እስልምና ኢለን ኣይኮናን ገዲፈኖ፣ ይፈልጣ እየን። ኣስላማይ ደዒፍ እዩ፣ ኣስላማይ ክጋገ ይኽእል እዩ፣ ኣስላማይ ብዙሕ ጽቡቕ ክገብር ይኽእል እዩ፣ ሕማቕ ክገብር ይኽእል እዩ፣ ከምቲ ካልእ ሰብ ማለት እዩ። ንሕና ኣይንፍለይና ካብ ካልእ ሰብ። ንሕና መላኢካ፣ መልኣካት ኣይኮናን፣ መልኣክትታት ኣይኮናን። ማንም ሰብ መልኣክ የለን፣ ፐርፌክት የለን። ካባይ ጀሚሩ ማለት እዩ። ንብድል፣ ንጋገ፣ ንዑ ኢና ኸዓ ኣስተግፍሩላህ ንብል፣ ረቢ ሳምሐና፣ ዓፉ ይበለና፣ ይغፍረልና፣ ንዑ ኢና ንሰግድ። ንምንታይ ኢና ንሰግድ መስለኩም? ሰብ ንምንታይ ይሰግድ መስለኩም? መታን እቲ ትገብሮ ዘንብታት፣ ሓጢኣታት ኣብ መዓልቲ ክቕንሰልካ መታን። ሓሙሽተ ግዜ ኣብ መዓልቲ ንረቢ ንልምኖ፣ ቀፍረልና፣ ሳምሐና፣ ያ ረቢ ተጋጊና መጺና፣ ንእከለ ጸሪፈዮ፣ ንእከለ ከምዚ ኢለዮ፣ ሳምሐኒ፣ በዲለ። ያዕኒ፣ إن الصلاة تنهى عن الفحشاء والمنكر ኢሉ ረብል ዓለሚን። ሰላት ዝሰግድ ሰብ ካብ ሕማቕ ነገር ተድሕኖ። ድሓር ከኣ ኣይትረስዑ። ሰላት ከኣ፣ ብዛዕባ ሰላት ክንዛረብ ኢና። ረሱል ሰለላሁ ዐለይሂ ወሰለም እንታይ ኢሉ? الفرق الذي بيننا وبينهم الصلاة، فمن تركها فهو منهم። ሶላት ዘይሰግድ ኢማንኛ ኣይበሃልን እዩ፣ ኣስላማይ ኣይኮነን እዩ። ሶላት ዘይሰግድ ሰብ ካፍር ኢሎሞ እዮም ዑለማ። ካፍር ከሓዳይ እዩ፣ ሙእሚን ኣይኮነን። ድሕሪኡ ተፋሲል ኣለዎ ብዙሕ፣ ጠብዓን ተፈላለየ ኣቕዋል ኣለዎ። ግን ብሓፈሽኡ ሶላት ቀይሕ መስመር እዩ፣ ቀይሕ ደንቢ እዩ። በቃ ካብ ሶላት፣ ኦኬ፣ ويل للمصلين ኢሉና ኣብ ቁርኣን፣ ويل للمصلين الذين هم عن صلاتهم ساهون። ከማን ሓታ ንሕና ሰገድቲ ተባሂልና፣ ሰገድቲ ካብቶም ሰገድቲ ረቢ ግበረና፣ እንዳሰገድና ከማነይ ረቢ ይቀበለና፣ እቲ ሶላትና ብትኽክል ስለ ዘይንሰግዶ፣ ሙሉእ ልብና ጌርና ስለ ዘይንሰግዶ ከዓ ረብል ዓለሚን ወይሉን ኢሉና፣ ويل للمصلين። ያ ወይልኩም ኣንቱም ሰገድቲ፣ ኣንቱም ሙሉእ ልብኹም ዘይትህብዎ፣ ካባይ ጀሚሩ ማለት እዩ፣ ረቢ ዓፍ ይበለና። ስቕ ኢልኩም ፍርቂ ፍርቂ ትሰግድዎ ከማን፣ ሰላትኩም ከማን ያ ወይልኩም፣ ረቢ ተተቐቢልዎ። ويل للمصلين الذين هم عن صلاتهم ساهون والذين هم يراءون ويمنعون الماعون። ተራእየን ተራእየን ዝገብሩ፣ ንሓገዝ ሕራይ ኢሎም ዘይድግፉ እዚኣቶም ከዓ ኢሉና። ስለዚ ሰጋዳይ ኮንካ ጥራይ ከማን ኣይኣክልን እዩ። ሓላፍነቱ ብርቱዕ እዩ ናይ ሶላት። ከማን ትኽክል ክትሰግድ ኣለካ። እቲ ሶላት ዝሰገድካዮ ከዓ ናይ ብሓቂ ኣብ ተግባር ኣብ ህይወትካ ክረኣይ ኣለዎ። ሰጋዳይ እየ ዝብል ተኾይኑ ሰብ ጽቡቕ ዝምነ ንኩሉ ሰብ፣ ሓሳዳ ዘይፈልጥ፣ ኣብ ውሽጡ ንኻልእ ሕማቕ ዘይምነ። ንሕና እኮ ሰብ ኩላ ህዝበይ ተሸፊና፣ ኩላ ሰብ ትሰግድ፣ ኩላ ሰብ መስጊድ ትኸይድ፣ ኩላ ሰብ ረመዳን ትኸይድ፣ ኣብ ተግባር ግን ኣየርእኹም። ነንሕድሕድና ንቀናናእ፣ ንተሓሳሰድ፣ ሕማቕ ንምነ፣ እዚ ከምዚ ንምንታይ ረኺቡ፣ እዚ ከምዚ ተኾይኑ፣ ኣብ መንጎ ሓዳር ዘለዎም ንብትን፣ ኣብ መንጎ ገለ ንብትን። እንታይ እቲ ሶላትና ደኣ ምንታይ ኣሎ ትርጉሙ ደኣኒ? እንታይ ኣሎ እቲ ሶላትና ትርጉሙ? ስለዚ እዚታት ንሕና ኩሉ ግዜ ክንቁጠቦ እዩ ዝግብኣና፣ ከምቲ ዝበለና ማለት እዩ። ስለዚ ሶላት ንባዕላ እቶም ሙናፊቂን ከኣ ኣይፈትውዋን እዮም ሶላት። ብጣዕሚ ሓይሊ እንዳተሃከዩ እዮም ዝሰግድዋ። ንምንታይ? ሰብ ክሪኦም ሰጊዶም ክበሃሉ፣ መታ ሙስሊሚን ክበሃሉ። ወኢላ ኣነ ሕጂ ንኣብነት ደቂ ኣንስትዮ ክነግረኩም፣ እዞም ኩሉ ግዜ ኣዝማልቶ ቀቢአን ዝኸዳ ኣነ ኣይርድኣንን እዩ። ትሰግድ እንድሕር ኮይና፣ ያዕኒ እንታይ እሞ ክትገብር? ሓሙሽተ ግዜ ጥራይ ኣይኮነን እኮ እቲ ሶላት፣ ብዙሕ ነገር ትገብረሉ ኢኻ። ክትሰግድ፣ ክትለግስ፣ እንድዒ ሕጂ እኳ ርእየ ነይረ ብቐዳማይ ኣብ ሬክላም ዝገርመኩም፣ ተጥብቓ ተልግሳ፣ እዚኣ ኸኣ ጽብቕቲ። ከምዚ ገይረን ኣጥብቕ የብልኣ፣ ድሓረይ ከኣ ኣልግስ የብልኣ፣ ካብቲ ማይ ዘይሕልፍ። ግን ኣለዋ ኣነ ዝፈልጠን ብዙሓት ኣዝማልቶ ገይረን፣ ውድእ ማይ ዘይሓልፎ እንዳፈለጣ፣ ውድእ ገይረን ይሰግዳ። ጀናባ ምስ ሰብኡተን ነይረን ይሕጸባ ኣዝማልቶ እንዳሃለወን። ከምኣ ኢላ ነጃሳ እያ፣ ጠሃራ የብላን እዚኣ ሰብ እዚኣ። ምስ ሰብኣያ ሓዲራ፣ ምስ ሰብኣያ ርክብ ገይራ፣ እንደገና ኣዝማልቶ ገይራ፣ እንኳን ዶ ኣዝማልቶ ቢሑቕ ወላ ገለ ተጸይቓ ማይ ዘይሓልፎ ጠሃራ ኣይትኸውንን እያ። እዚ ኸኣ ብጣዕሚ ኣገዳሲ እዩ፣ ደቂ ኣንስትዮ ንሕና ክንፈልጦ ኸኣ። ልክዕ መልክዒ ረቢ ኣይከልአካን እዩ ክትምልክዕ። ግን እቲ ሶላት ኣገዳሲ ካብ ህይወታ ስለ ዝኾነ ሲ ኣጽፋር ምንዋሕ ንባዕሉ ኢሎሞ እዮም ዑለማ። እዚ ናይ እንስሳን ናይ ሸያጢንን ኣብኡ ጅንን ሸያጢንን ዝእከብሉ እዮም ኣብቲ ጽፍሪ። ኣብኡ ገዝኦም እዩ፣ ሰፈሮም እዩ። ድሓር ከኣስ ጸርፊ ኣንዊሕካሲ ምግቢ ክትሰርሕ፣ ወላ እቶም ናይ ጥዕና ሰባት ከኣ ጽቡቕ ከም ዘይኮነ ይብሉ እዮም። ኦኬ፣ ሕጂ ክትብሉኒ ኢኹም፣ ጓንቲ ክንገብር ንኽእል ኢና፣ ገለ ክንገብር ንኽእል ኢና። ግበራ፣ ማሻኣላ። ከምኡ ከማን ጌርካ ክትፈትሖ ትኽእል ኢኻ እቲ ሽግራት ንሱ። ላኪን ረብል ዓለሚን እንታይ ኮይኑ እቲ ጽፍርና? ጻዕዳ ኮይኑ ወይ ድማ ሕና፣ ከምዚ ሕና ከኣ ኣነ ከማይ ሒና ጸላእ ኣይነበረን። ስብሓንላ ኣደይ ብጣዕሚ እያ ሒና ትፈቱ ነይራ። ዝገርመኩም እቲ ድልየት ከማን ይመሓላለፍ ምዃኑስ ዳሕራይ ተረዲእኒ። ሕጂ ዳሓር ግን ምፍታው ጀሚረ። ብጣዕሚ ሕናን ቡናን ይጸልእ ነይረ። ኣደይ ሕናን ቡናን ትፈቱ ነይራ፣ ኣነ ከዓ ይጸልእ ነይረ። ዳሓር ግን ክፈቱ ጀሚረ ማለት እዩ። ስለዚ ከምዚ ዝመስል ናይዞም ሙናፊቂን፣ فأوضاع المنافقين تختلف وظروفهم كذلك تتباين، فمنهم من أعلن إسلامه ليعصم نفسه وماله وأولاده وعرضه، ومنهم من فعل هذا بدافع التجسس والإفساد، وآخر اعتنق الإسلام ظاهرا ليؤمن لنفسه شيئا من حظوظ الدنيا ومنافعها، أو نافق لمنع حق ماله أو أوجب عليه، وغير ذلك، وغيره فعل هذا لضعف في نفسه ووهن في عزيمته وافتقار في قدرة تمكنه من الثبات وعلى سبق له أن آمن به، إلى غير ذلك من الأسباب الأخرى التي ذكرناها آنفا. وهذا التخبط الرهيب في حياتهم، التردد بين المعسكرين المؤمن والكافر، نوع من العمى الذي ذكره الله تعالى بقوله. سبحان الله. እዚ ኸዓ ርኢኹም ዶኒ? ናሃታቶም ከምዚ ዓይነት ጠባይ ምርኣይ፣ እዚኣቶም ረብል ዓለሚን ከም ዕውራት ኣብቲ ሕብረተሰብ ሲ፣ ከምዚ ሓደ ሰብ ጸልማት እንድሕር ኮይኑ ምሸት ክኸይድ ከሎ መብራህቲ ዘይብሉ፣ ዘይፈለጠት መንገዲ ከመይ ኢሉ ይኸይድ? ምሽ ይኽበጥ ናፍትን ናፍትን ገፍ ገፍ እንዳበለ ናፍቲ ይወድቕ፣ ናፍቲ ይኸይድ። ምሽ ከምኡ እዮም እዚኣቶም። ፐርሰናሊቲ ናቶም ዘይፍሉጥ፣ መንነቶም ዘይፍሉጥ፣ እንታይነቶም ዘይፍሉጥ፣ ልክዕ ከም ዝጠዓሞም ዝኾኑ ማለት እዮም። ምስ ዝበረቐ ፀሓይና፣ ምስ ዝነገሰ ንጉስና ዝኾኑ እዚኣቶም ከምዚኦም ኢሉ ዝተፈላለየ ኩነታት ኣለዎም። ወይ ንጠቕሚ ሙናፊቂን ዝኾኑ፣ ወይ ከይጎድሎም እምነት ዘርእዩ፣ ወይ ድማ ንጸላእቲ ከብጽሑ ወረ ማለት እዮም። ነቲ ናይ ፓርቲ ናይ እስላማይ ናይ ሙእሚን ዝኾነ ከድዕፍዎ ማለት እዮም። ኢላ غير ذلك ካልእ ሰበብ ማለት እዩ። ወረብ العالمين ከዓ እንታይ ኢሉ መጠረሽታ መደምደሚ ማለት እዩ። هذا التخبط الرهيب في حياتهم والتردد بين المعسكرين፣ ናፍትን ናፍትን ሙዓስከር ይኸዱ ማለት እዮም። ናብቶም ኢማንኛታትን ናብቶም ኩፋርን ማለት እዮም። እዚኦም ሙናፊቂን ሕጂ في الحقيقة ውሽጦም ኩፋር እዮም፣ ግን ብላዕሎም ግን ሙእሚኒን፣ ብላዕሎም ምስቶም ሙእሚኒን እዮም፣ ብውሽጦም ግን ምስቶም ኩፋር እዮም። ስለዚ ኣብቲ ናፍቲ እንዳበሉ ዝኸዱ ማለት እዩ። ቁርኣን ከመይ ገይሩ ቅሚጥዎም? ስለዚ ረብ العالمين እንታይ ኢሉ ብዛዕባኦም ማለት እዩ? الله يستهزئ بهم ويمدهم في طغيانهم يعمهون። ንሳቶም ምሽ ብሰብ ይትርጀጉ ይውዕሉ፣ ብሰብ የናእሱ ይውዕሉ፣ ከምዚ እንድዩ፣ ከምዚ እንድዩ ክብሉ ምሽ ይውዕሉ። ረብ العالمين ግን ኣብዚ እንታይ ኢሉና? الله يستهزئ بهم። ረቢ ባዕሉ ንዓኣቶም የዋርዶም፣ የናእሶም። ረብ العالمين ከዓ እንድሕር ኣናኢሱካ፣ ረቢ እንድሕር ኣዋሪዱካ ከዓኒ ብምሉኦም ኸልቂ ይስልጠልካ። ወላቶም ትማሊ ፈተውትኻ ዝነበሩ ጸላእትኻ ይገብረልካ። ክንተኣማመን የብልና። ረብ العالمين እንድሕር ሓሪቡካ ብብዙሕ ነገር ከጥቅዓካ ይኽእል እዩ። ስለዚ الله يستهزئ بهم ويمدهم في طغيانهم يعمهون። እንደገና ከዓ እንታይ ይገብር ማለት እዩ? ረብ العالمين እንደገና ኣጸቢቑ ነዚ ሰብ እዚ ኣብቲ ማዕስያ ክእትዎ እንድሕር ደልዩ ድማ ኣብቲ ዘለዎ ከም ዝቕጽል ይገብሮ። እንደገና ይቕጽል፣ ይውስኸሉ። እቲ ሕማቕ ስራሕ ይውስኸሉ፣ እቲ ገለ ይውስኸሉ። ኣብኡ يعمهون ስጋብ ያዕኒ ዘለዎም ኤነርጂ ብምሉእ የውፅእዎ። ስለዚ እዚኣቶም حرب مع الله سبحانه وتعالى፣ لأنه ረቢ ዘይፈትዎ ስራሕ ምስራሕ ማለት እዩ። ከምዚ ምጅሳስ፣ ከምዚ ምበኣስ፣ ከምዚ ምጥቋስ፣ ህዝቢ ንህዝቢ፣ ዓሌት ንዓሌት፣ ሃይማኖት ንሃይማኖት፣ ጎረቤት ንጎረቤት፣ ሰብኣይን ሰበይትን ኣብ ገገዛና ኮፍ ኢልና ሲ ነዞም ኩሎም ሰብ ሓዳር ንጽቡቕ ዳ ኢና ክንምዕዶም ዘለና እምበር ሕማቕ ክንምዕዶም የብልናን። ደቂ ኣንስትዮ መሰልክን ረኣያ፣ ንዓም መሰልክን ረኣያ ጽቡቕ፣ ግን ንደቂ ተባዕትዮ ከዓኒ ኣንጻሮም ክንኮና ከዓ ክንደፋፍአን ንሕና የብልናን። ለኣኑ ረቢ ኣይፈትዎን እዩ። ማንም ሰብኣይን ሰበይትን ኣብ ገገዝኦም ኮይኖም ተራዳዲኦም፣ ጽቡቕ ተኸባቢሮም፣ ንሱ እውን ኣኽቢርዋ፣ እሳ እውን ኣኽቢራቶ፣ ሓቂ ናታ ፈሊጡ፣ ሓቂ ናቱ ፈሊጣ ከይድ ንዑ ኢና ክንዕድም ዘለና። ለኣኑ እስልምና ከምኡ እዩ ዝብል። ኣብ መንጎ ኣቲኹም ሰብኣይን ሰበይትን ብሓሶት ብሕማቕ ዘፈላለየ يا ويل من الله سبحانه وتعالى። ሓታ ካልእ ይትረፍ፣ እዚ ብዛዕባ ካልኣይቲ ሰበይትን ሳልሰይቲ ሰበይትን ክንዕለሉ ኢና፣ ክንዕልለሉ ኢና። ሓታ ሰብኣይኪ ተተመሪዑ ኢልኪ፣ ካልኣይቲ ሰበይቲ ተመሪዑ ኢልኪ፣ ንስኺ ንዓኣ ፍትሓያ ኢልኪ ክትጭንቕሉ ከለኺ፣ ፍትሓያ ኢልኪ ጸገም ክትፈጥርሉ ከለኺ፣ ረቢ የውም ልቅያማ ንዓኣ ነታ ሰበይቲ ትፋታሕ፣ ብኣ ምኽንያት የውም ልቅያማ ዓዛብ ኣለኪ፣ ሒሳብ ኣለኪ። ለኣኑ መብት የብልክን ነቲ ካልኣይቲ ሰበይቲ ፍትሓያ ክትብል፣ ለኣኑ ረቢ ሓሊሉሉ እዩ። ጠብዓን እዚኣ መውድዕ እዚኣ ኣፍታ ናይ ትማሊ ሓውና ሓቲትዋ ዝነበረ፣ እንታይ ኢሉ? ኣሃ፣ ባኻትኩም ኣዛን ኣዚኑ ዕሻ፣ ኦኬ፣ ኣባና እውን ሕጂ ኣትዩ ማለት እዩ። بارك الله فيكم وجزاكم الله خير። ንሕና እውን ክገድፈኩም ኢና። نحن في السويد። እወ፣ ንሕና እውን ሕጂ ዕሻ ኣትዩ። ስለዚ ጠጠው ክነብል ኢና። ኣነ እውን ወዲኤ። بارك الله فيكم وجزاكم الله خير። ይቀራረብ እዩ ምስ ሆላንዳን ምሳናን ሓደ ኢኹም። ዕሻ እውን እወ ካብኡ ኣጸቢቑ ክመስ የብሉን። بارك الله فيك على التذكير، جزاك الله خير. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.